Okay. በስመ አብ ወወልድ ወመንፈስ ቅዱስ አሐዱ አምላክ በቅድስት ሥላሴ በአምልኮት ማኅፀን ከደቀ ሰይጣን በትምህርት የቅድስት ቤተክርስቲያን ቅድስት ማርያም ጽላት ቅዱስ እግዚአብሔር አምላክ ዝነበረካ ዘጠናት ስልጣን ዘላለም ዓለም ተመስገነ ይሁን። አበድሜና ዘመዓት ዚያ ተሰዓት አንዛካና አበድሜና እግዚአብሔር አምላክና ስፋት ዘመን ተሰጋደ ካመንስ አፋኑ እስር ነመስገነካለን ጋርና እግዚአብሔር አምላክና በመንፈስና አብየን እና መጋደፋን ተሰሩ ዘመን ይሆናልና ዘመን ተቀመና ለይወት ዘመን ዘመን ተቀመና ሰዓት ቅዱስ ዮሐንስ በረከት በየተፈለና በዛሐቢ ዘመን እግዚአብሔር አምላክና ዋና ዘመሰንቱ ዘዓለም ወይም ዘለማ ምንና ዘመሰንቱ ወለና ዓለም ሰላም ለዘለና የሀገር ሰላም ሀገር ማንዝና ወራትና አመንገና አብያተ ክርስቲያናትና ሰላም ወደና ማንቶስና ግና ነሳና ቀሚያን ጸሪም ዘጠኝ ሰዓትና ስጋ ነፍስ አስፋና ወለደና ማዕደልና አጥረባን ዘጠና ሰረው ብናያደና ቅድስት ድንግል ማርያም ማረድነት መላፈራን ያናወያ ጻድቃን ሰማዕታት ተበላይ ተለይና ከንተና ወያ ዘማካየ አብሰናት ተብራቆና እንዳመን ተወከልና ለነብራቆና ስንካይ ቀደስ ምሽሳት እንታ አብሰናት በመናሙ ዘሆነ ለደልና አንሰና زعلت معرضنا من معرضنا بعض من القدس أن تجدنا مريم معرض القدس والعصر الثالث من مسكان الصلاة من دوار سلمات معرض الله عبد ويتنا اللهم نبلغنا يسوع كريستوس ساتيرنا من ربنا عقلنا ربنا رحمنا من ربنا سعادة سعادة سنة يوم بذا بسبب جان كل زمان كل زمان يقولنا بفلسفة سلام كن أكثر من كله زمان الرجال عملا من لنا وبيتنا زيادة كله التقرير وبيتنا عملا بدأنا نجلس وصل نمسكنك على الناس وكان ذلعنا وكان ربنا وكان وكان معنا سعادة سعادة يا مسجد سعادة نمسكنك على وكسل إذا أحسن الذي أنت من يوم أن أقول بسم سلام اسمعنا كل بنات كابولو مسكاونا كابولو مسكاونا
وسلم من ذكر كل عدد سلام من السلطان لا كما سبق وكل فعل من قالنا فتنا يكون هذا هو كلام ننزل عنا يسوع سبحانه وتعالى وأملاك السابقة على الأجر على سيد الكعبة سيصدق حسن كما حتى يتمنى أن وسيد القلم على زيارة الإنسان بالحول سعود الصبح على فكرة أنا على طريق الأكل مكان يوم وسيد وسواء الناس كلهم فسيح وانا المسلم كل بعيد مقامها بسبب المسير سجها سجاي بلد من كاية كسر من الشيء مسوات سكون حرب مسوات ومن مسوات بعد لك أي شيء أقصده نعرفه ومن أي إنسان أبدا ومن المسلم على العالم آمين. صلاة دكاس نخرستوس نقسين أملاغي نقربالو حتياتيك حد قال ليك أعلمون نتمسك እግዚአብሔር ከይራእዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ ብመንፈስ ከዓ ናብ ቤተ መቅደስ መፀ ወለዱ ነቲ ኢየሱስ ህፃን ከም ስርዓት ሕጊ ክገብርሉ ምስ ኣተዉ ስምዖን ድማ ኣብ ኢዱ ሓቆፎ ንኣምላኽ እውን ከምዚ እናበለ ባረኾ ኦ ጎይታይ ነቲ ንኣሕዛብ ምግላፅ ብርሃን ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ህዝብኻ ዘዳለኻዮ ምድሓንካ ኣዒንተይ ካብ ረኣያስ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ ምስጋና ንእግዚአብሔር ኣምላኽ ይኹን ኦ ክርስቶስ ኣምላኽና ብሰይራ ኣቦኻን መንፈስ ቅዱስን ሎምን ኩሉ ሰዓን ንዘለዓለም ዓለም ኣሜን
إنه بكرم تغنع فرادخ قوم تدالي الله تعمق جاي زحلف عدمي نغناني نفردن بقع سلازخونه ببزحات ياتي رعدن كتكاتنا الله ግን ከነብሴ ገና መሬት ነብርኻ ባሃለኹ ዝተነስሒ ምኽንያቱ መሬት ኣብ መቓብር ኣይውድሶን እዩ ኣብ ሞት ከዓ ዝዝክሮ የልቦን ኣብ ገሃነውን ዘመስግኖ የልቦን እሞ ካብ ድቃስ ትህኪት ተንሲእኺ ናብ መድሓኒኺ ብንስሓ ወኣምላኸይ መሓረንን ኣድሕነንን እናበልክ ተማሕፀኒ ስብሃት ለኣብ ወወልድ ወመንፈስ ቅዱስ مواسب دي ودا زي عالم زخاء نزل عالم زنبر أنت زخون سنبسي نتو زخونة مخنيات محلو كنيرو جنك اتي صيف زخونة تكباراتكن اتي حماق كين أب كرمي اتي حكنيا فرادي مس زغلع أب عرات هاتيات ستحكي أبتي شلالتنيا كدا عن سقاخي كاللاخي انتا ايوتي تبليو ملسي او خريستوس أملاخي بتي أزيو زفره منبر فردخا اسمبد نتيجة العلماء والفردخا مبركاخ نتي موال ملكوتاوي نتصبرا كابرهانكا انقد قطالخو انا حسم دنوس اب عراتي بقيس زلخو اب هيوتي ون زي قدوس زخونكو نايتي تقبالي قرص ابنت بموساد افلبي اناوقعكو او املاخ انا بدلنيا يومو يقرب لله يبلا الله لمن كل ساعة نزل عالم عالم آمين أون تتدنقل بزاليتي زي نعا أمو بزح أو سوري أون تتدنقل نايب باريقي تقلطوف تسلال رديتك زرقحي نتي أبحلناي كم معبل زقمات الكفو حسابات كابا يرحقيو نتا حممتي نفسي بخنتنت أزيو حلواتات أفيو اللومو ناب صلوت من أح أبقسيا مخناتو نسخي كآليتن محرت تلمني عليت أدى أخي أدى منشي هيوت نقصين أملاخين قوتا يسوس كريستوس تسفاي أخي هاليلويا بذلك أنا عمو زي حاجاتك نحضر حلونا وأملاخ بوتاتنا نسخة بروخي خابرختك أزيو بزحيو قدوس كان زل عالم كبر زملو إيو أمين وقويتا خم تبخات وكلنا يزلنا محرتك خم تخون لنا عين تخلونا عخايت بي اللوان نسخة خاب وان مقبت هبوم وأملاخنا مدحنينا وتسفى خلو سنات مدرس معنا وقويتا نسخة خاب زعلي تزين نزل عالم تدحننا انت عقبنا أمين وقويتا بروخي خمو فردخا مهارني وقويتا بروخي خمو حقنت كاردني وقويتا بروخي خمو كبرخا برهالي وقويتا محرت كان زل عالم ينبر وقويتا نعين تكباريركا أولدنا بولدو معقوبي سلزخونكا ايتنس أغني وقويتاي نعخا بدي لي أمو محارن نفسي أدحننا نابلكوس إلا اللهو وقويتا خبخا أبخا توكيلا اللهمو أدحنني فقادكا خقبركا محارني نسخا أملاخي فلفال هيوت إيخا ببرهانكا دمائنا برهان نرئي محرتكا نابتهم زفلطخا كبرها خا ناب ونعت لبتمسا سأقان برخة مسقانان بحقنا تكايو وقد ما علم زنبركا نزل علم زلوخان حبون ولدن منفس قدسن نعخا مسقانان وداسين قرمان يقبا لو من كل ساعة نزل علم علم آمين ولعل قويتا بأخا مئمان نسم كام زمار سنة إمو محرد كابس صباح حق أنت كادما ليتي أزنتو الليلتا وداسي سلوس قدس وداسي سلوس قدس
ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ካብ ቅድስት ድንግል ማርያም ዝተወልደ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ዝተጠምቀ ኣብ ልዕሊ ዕፀ መስቀል መንታና ዝተሰቕለ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታን ዝተንስአ ብምስጋና ናብ ሰማያት ዝዓረገ ኣብ የማን ኣቦ ዝተቐመጠ ንሕያዋንን ንሙታንን ክፈርድ ከም ብሓድሽ ክመጽእ እዩ ወጎይታ መሐረና ምስጋና ንኣብን ንወልድን ንመንፈስ ቅዱስን ሎምን ኩሉ ሰዓት ንዘለኣለም ዓለም ኣሜን አሜን። ወስሉስ ቅዱስ መሐረና ወስሉስ ቅዱስ መሐረና ወስሉስ ቅዱስ መሐረና ወጎይታ አበባ ኣብ ላዕሊ ላትኪ ወይ ሳባ ኦ ጎይታ ኃጢአትና ሕዳገልና ሶሪ አንሚት ጸኒሓ ሶሪ alright ትብላዶ ዋ هو ኦኬ ሶሪ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን ኦ ጎይታ ኃጢአትና ሕደገልና ኦ ጎይታ በደልና አይትጸጽበልና ኦ ጎይታ አበሳና ይቅረበለልና ኦ ጎይታ ንሕሙማት ህዝብኻ ብጽሓዮም እሞ ምእንቲ ትቅዱስ ስምካ ኢልካ ፈውሶም ኦ ጎይታ ነቶም ዝሞቱ አቦታትና አዴታትና ኣሕዋትና ናሓትናን ከዓ ነፍሶም ኣዕርፍ ኦ ካብ ሓጢአት ንጹህ ዝኾንካ ጎይታ መሐረና ኦ ካብ ሓጢአት ንጹህ ዝኾንካ ጎይታ ርድኣና ልማኖና ከዓ ተቐበለልና ክብርን ምስጋናን ብፍጹም ማዕርግ ቅድስና ንዓኻ ይግባእ አሜን ኦ ጎይታ መሐረና ኦ ጎይታ ባርኸና አሜን ኦ ጎይታ ብቑዓት ግበረና ብምስጋና ከምዚልና ክንጽሊ ኣብ ሰማያት ትነብር ኣቦና ስምካ ባዕድካ ኣምታ ኣብ ሰማይ ከምኡ ድማ ምድሪ ድማ ሃበና በደልናሎ በደልናና እምበር ኣብ ፈተና ይተእትወና ክብርን ዘለኣለም ናትካ እሞ ኣሜን ሰባ ቅድስት ምልእተ ጸጋ ምስጋና ንቅድስት ድንግል ማርያም ኦ ቅድስት ምልእቲ ጸጋ ኩሉ ግዜ ድንግል ዝኾንኪ ወላዲት ኣምላኽ ሓደ ኣደይ ክርስቶስ ሰላም ንብለኪ ምእንቲ ሓጢአትና ክሓድገልና ናብ ፍቁር ወድኺ ጸሎትና ኣዕርግልና ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስት ድንግል ሰላም ንብለኪ ንሓጢአት ነፍስና ሓዲጉ ክምሕረና ናብ ጎይታ ለምንልና ኦ ቅድስት ድንግል ማርያም ወላዲት ኣምላኽ ንዘርኢ ሰብ እምንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢአት ከጸግወና ለምንልና ኦ ናይ ሓቂ ንግስቲ ድንግል ሰላም ንብለኪ ኦ ንኣማኒኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ ኦ ድንግል ብጎይታ ኢየሱስ ክርስቶስ ዝተኣመነት ኣማላዲት ሓጢአትና ምእንቲ ክሓድገልና ተዘከርና አሜን አሜን መተው ጸሎት ሃይማኖት ፍሮወይኒ هراي او حدا حقኛ ብርሃን ይካል ይገብር Don't do it. You're gonna die. Matis, I'm gonna read this. او حقኛ ብርሃን ነኽበረኪ ወቅድስት ድንግል ወላዲት ኣምላኽ መድሓን ዓለም ስለዝወለድክልና መፂኡ
ከአን ነፍስና ስለዘድሓነና ንመስግነኪ ኦ ጎይታና ንጉስናን መድሓኒት ኢየሱስ ክርስቶስ ክብሪ ንዓኻ ይኹን ንስኻ ንሃዋርያት መጎሶም ንሰማዕታት ኣኽሊሎም ንጻድቃን እልልተኦም ንቤተ ክርስቲያናት ጽንዓት ንሓጣን ሕድገት ብሓደ ዝመለከቱ ስሉስ ቅዱስ ነበስር ንሰግድን ነኽብሮን አሜን። ኦ ጎይታ መሐርን ጎይታ መሐሪ ጎይታ ባርኻና አሜን አሜን። ሐና ጸሎት ሃይማኖት أبعدكم حوي كل بزخزة سماين مدرن زرعين زرعين بزفترة بحادة إكزابير أبنا أمين بحادة قويتا بيسوس كريستوس عالم كي تفترة مسوه هلو بزخونة ولد أب وحدون أمين كبرهان ترخبة برهان كب حقني أملاح ترخبة حقني ترخبة أملاح زتول دنبر فتور زي كونه بملكوتو مس أب معرض خونه كب كل بو تفترة بزيكو قنا أبزي مدري زلو يخون ويساب سماي زلو منم تفترة يلبون من تانا من تي سب من تي دفنتنا كاب سمايات زورد بمنفس قدوس كاب قدس تنقل مريم سقا لبس سب كونو دما بزمن بينتناي بيلاتوس من تانا تسأله حامم مكرا مسألة تقبله موت تغبر أب قدسات مصحفتي خمسة صحافة عم برساسي معلتي كموتات تفليو تنسأ بخبري نفس ما أرقى أبي ما نبوت عمته كان بحدش نهيوان نموتان كفرر بخبريك مسئيو نمانجستون مودات هاي بلون قويتان مهوين بزخنة كاب آب زسرسة منفس قدسون نأمن نس آبن والدن نسجدلون نمسكنون بنبيات تزاربه إيو دالي خلونا حواريات كباي بزخنات بحنتي قدس بيت كريستيان نأمن نهرقات خاتئات بحنتي تمكث نأمن تنسى موتان نزل عالم زمسه وتصفى نقبر آمين آمين. Chirialaison ኤልሳ ስምዐኽኒ ቅዱስ ክብረል Alright, thank you. Chirialaison. አበቀሽ ወዲዮ ወዲኦም ኣሎ ኦኬ ቅዱስ እግዚአብሔር ጎይታ ሰራዊት ሰማይን ምድርን በክብርካን ብልግስካን ሙሉአት እየን ኦን ኩሉ እትመልክ እግዚአብሔር አቦ መሐሪና ኦ ጎይታ ሰራዊት አምላክ ኃያላታት ምስጋና ኩን ምክንያቱ አብ ጊዜ ሽግርን ቅንቀትናን ብዘካካ ረዳኢ የብልናን ኦ አምላክ አባና ሕደር ንበደልና ይቅረታን ምህረት
ገበረና እቲ ብድልየትና ብዘይ ድሌትና ዝገበርናዮ እቲ ብፍልጥን ብዘይ ፍልጥን ዝሰራሕናዮ ስውርን ግሁድን ዝኾነ ኃጢአትና ምእንቲ እቲ ካብ ልዕሊና ዝስመ ቅዱስ ስምካ ኢልካ ኦ ጎይታ ይቅረበለና። ኦ ጎይታ ከም ምሕረትካ እምበር ከም ተግባርና አይኩን። ኦ ጎይታ ብቁአት ግበረና ብምስጋና ከምዚ ኢልና ንጽልይ። ሰማያት ነብር አባና ስምካ ይቀደስ፣ መንግስትካ ትምጻእ፣ ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኩን። ናይ ዕለት ምግብና ሎሚ ሃበና፣ ንሕና ዝበደልና በደሎም ከም ዝሃደግናሎም በደልና ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እሞ ኣሜን። አምላክ በሰላም ከነሐድር ሰላማዊት ለይቲ ሀበና አብዛና ይድቃስ ጊዜና ካብ ኩሉ ጭንቀት ናጻ ግበረና ካብ ኩሉ ክፍአት ካብ ኩሉ ፈተና ጸላእን ክሕልወናኻ ናይ ሰላም መልአካ ለኣኸልና ብጸጋን ብርህራህየን እቲ መፍቀር ሰብ ዝኾነ ሓደ ወድኻ ጎይታናን አምላኽናን መድኃናን ኢየሱስ ክርስቶስ እቲ ብኡን ምስኡን ክብርን ውዳሴን ግርማን ማዕረኻ ምስ ዝኾነ ወሃቢ ህይወት መንፈስ ቅዱስ ምስጋና ይሓንሰካ ሕጅን ዘለዓለም ዓለምን አሜን። ድሕሪ ነፍሲ ወከፍ ሰዓት ድሕሪ ነፍሲ ዓረና ምሕረትካ እውን ኣብዝሓልና ኦ ኣብ ነፍሲ ወከፍ እሙን ኣምላኽና በዓል ነዊሕ ትዕግስትን ብዙሕ ምሕረት ኃጢአተኛታት እትምሕር ንሓጢ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ ምእንቲ ትጽበዮም ዘሎ ተስፋ ሰማያት ክረኽቡ ንኩሎም ናብ ድሕነት እትዕድም ኦ ጎይታ ኣብዛ ሰዓት እዚኣን ኣብ ኩሉ ሰዓታት ልማነና ተቐበል ህይወትና ቃንዓልና ትእዛዛትካ ንገብር ምርሓና መንፈስና حساباتنا أنصه تمنيتنا ونسمر حمامنا فوس حاتياتنا حدقلنا سكيات لبرد عنا بتحلونا نعودت امنتك من تناتي زي مرمرن زي وسن فلتتك عم بتصعد لنا نسغان زي العالم بروح أملاخيها دس من قصرات مصا فاركان تاب سماكم بالمانيكم على تنجرانا لما عبدنا نحن نودنا ونفطن هيكتونا من قسم حالين كبرن زي العالم لا تكايم امين اوزتي مريم بناي قدس جبريل ملاك سلام لك الله بخلنا خدم بليك بسغاون بليك عند جابير صوات قيتا سراوي سلام لك الله نسفك ان سبرختي غير فركر صوم رخيم ومل تصقا جابير مساغي وفست دسولكي عطيتنا سريلنا نفت ودغ يسوع كريستوس من انتنا محرت لمنلنا امين جابير يقبل له ዝኸበርኩም ህዝበ እግዚአብሔር ከመይ ቀኒኹም ሩሕሩሕ ፈጣሪና ክሳብ ዝሰዓት እዚ ብድሓነ ሰላም ዓቂቡ ኣብ ዙርያ መቕደሱ ከምኡውን ኣብ ርሑቕ ከም ቀረባ ነዚ ቅዱስ ኣገልግሎት ክንሳተፍ ዝፈቐደልና ናይ ባህር ምስጋና ይብፅሓዮ አሜን። ብሩኽ ሓድሽ ዓመትን በዓል ቅዱስ ዮሃንስን ይግበረልና ንኩሎም በዚ ሰዓት እዚ ኣብ ፀበባን ኣብ ፀገምን ኣብ ሽግርን ዘለው ረህዋ ሰላም ቅሳነት ዕረፍቲ ሃቦም ኣብ ቤት ማእሰርትን ዘለው ምውፃእ ሓራ ይፍጠረሎም
بموت سجان استفلينا جنة منقسة سمايات يوارسهم أمرير حزن نزركوا بكلهم دبس قدساني دبسهم نعنا هذا استوعلا أمره يبو زابير مودعتنا يسبغلنا اوكي وسيت زي يكونوا عبعلا مدمدمتاي رئيسة أو دعمت تابزبل ثلاثة قالات حيزلو رئيسي عودي كمون عمت مالتي رئيسي أبي وطنا انتاي ترالو رئيسي أب مصحف قدوس بحفشان انتاي تحسستلو أبزا مشيت زياقن كم محلفي كم رئيستي انتاينا نمهار كابتر استي بفقري نحاك الناس عبنا نابت رئيسي زخونا كريستوس نعبي بحفشات ملأختي نابت قند ملأختي نخيط سلازلنا دحر حجي دما نحنا باتي خاب نتقبار سبن مفحاس سحتاتن زخون تونكولن زمس نايت مرت كله نفاس نيو نجو ندفعن نخبكابن قلع من تخين خونسي بفقري نحكي الناس عبنا نابترئس زخونه كريستوس نعبي بزلو تسقا بدقفت ملاقا قبو ناتا تحزن ناتا تأساسرن بمتن نتنن نخفلو التمدبلو قبري بفقر من انتخه الناسي عب كريستوسي معباي زركب إفيسون 4:14 عودي كلها نفلتو حارستاي ملو عامت نايز سعارو نايز دخمو مهورتو زحفسلو سامو زرخبلو بوتا فلوي بوتا إمالتي بعدنا كبقرص غيرو ماوسيوم عودي يبحال السو جزيه يفترلو أبقال እግዚአብሔር ግን ካብ ቀዳማይ ብሕቁም ዝለዓል መስዋዕቲ ኣብ ቅጫ ኣቕርቡ ከምቲ ካብ ዓውድ ዝለዓል መስዋዕቲ ትገብርዎ ከምኡ ኣልዕልዎ ከምቲ ካብ ዓውዲ ዝለዓል መስዋዕቲ እንታይ ካብ ዓውዲ ዝለዓል መስዋዕቲ ኣቦታትና ትሕፍንቲ ሽምዝግ ዝበሃል ዕሽር ዝበሃል ኣብ ዓውዲ قدمي ناب غزا مهرت محفاسهم كساب حجي توريش زلو ايو انه ازي
እንሆ ኣነ ነዚ ቁሩፅ ጸምሪ እዚ ኣብ ዓውዲ እንብር ኣለኹ ኩላ ምድሪ ንቕዝቲ ኣብዚ ጸምሪ እዚ ጥራይ ዛዕዛዕ እንተኾነ ሽዑ ከም ተዛረብካዮ ንእስራኤል ከም ዘድሕኖም እፈልጥ እዩ ገዲዎን ዝተባህለ ካብ መሳፍንቲ ሓደ እግዚአብሔር ሓደ ሕቶ ምስ ሓተቶ ኩሉ እዚ ቦታ ንቑፅ ይኹን እዚ ዘርጊሐሉ ዘለኹ ነፀላይ ኣቐሚጠሎ ዘለኹ ዓውዲ እዚ ጥራይ ጠሊ ይኹን ምስ በለ ልክዕ ኣብቲ ዓውዲ ጥራይ ጠሊ ኮይኑ ብምሉእ እቲ ካልእ ቦታ ደረቕ ቦታ ነይሩ እዩ እቲ መልኣኽ ንኢየሩሳሌም ከጥፍ ኢሉ ኢዱ ምስ ዘርግሐ ድማ እግዚአብሔር ብኽፉእ ተጣዕሰ ነዚ ህዝቢ ዘጥፍእ መልኣኽ ከዓ ይኣክል ሕጅስ ኢድካ ምለስ እቲ መልኣኽ እግዚአብሔር ከዓ ኣብ ጥቓ ዓውዲ ኦሮና እቲ ኢዮብሳዊ ደው ኢሉ ነበረ ንሰማይ ኣይተመልሰን እቲ መቕዘፍቲ ኣይቀጸሎን እግዚአብሔር ይኣክል ደው ምስበል ምስ በሎ ዳዊት ነዚ ዕዮ ዝኽገብር እዩ ኣብዚ ዓውዲ እዚ መስዋዕቲ ኣቕሪቡ ቅድስቲ ቤተ ክርስቲያን ከዓ ንዳዊት ኣብ ዓውዲ ኦሮና ዝተቐበልካሉ መስዋዕትና ተቐበለልና እንዳበለት ብኽብሪ ትዝክሮ እዩ ይርአ ኣሎ ኢለ ስለ ዝገመትኮ እቲ ጥቕስታት እየ ዘይጠቕሶ ዘለኹ ዓመት ኢልና ነዚ ሕጊ እዚ በቲ ምዱብ ግዜ ዓመት ንዓመት ኣብዕልዎ ዘፀአት 13:10 ነዚ ሕጊ እዚ በቲ ምዱብ ግዜ ዓመት ንዓመት ሃልዎ እዩ ገና ካብ ምድሪ ግብፂ ከይወፁ ከለዉ ከም ዝወፁ እቲ በኹራት ዝቐዝፍ ዝነበረ ድሕነት ናይ በኹራት ናይ ህዝቢ ኣምላኽ ስለ ዝረኣዩ እዚ ድሕነት ናይ በኹራት እዚ ከዓ ድሕነት ናይቲ ክመፅእ ዘለዎ ስለ ዝኾነ ነዚ ሕጊ እዚ በቲ ምዱብ ግዜ ዓመት ንዓመት ኣብዕልዎ ብዛዕባ እዚ ዓመት ኣብ መዝሙር ዳዊት ንነግሕታት ተስትዮ ንነግሕታታት ተስትዮ ንድንኩላታት ትምድምዶ ብዝናም ተለምልማ ንቡቕላ ተባርኾ ንዓመት ብሳህልኻ ትኽልል ኣሰርካ ከዓ ስብሒ የንጠብጥብ ስለዚ ቅድስቲ ቤተ ክርስቲያን ነዚ በዓል እዚ ወተባርክ ኣክሊለ ምህረትከ ወተባርክ ኣክሊለ ዓመተ ምህረትከ እናበለት እያ ተብዕሎ እዩ እዚ ዓመት እዚ ኣብቲ ዕለታዊ ናብራና ካብቶም 7 ኣዋዳት ዝበሃሉ እቶም 3 ብዕለት ዝቁፀሩ ማለት ሰሙን ካብ 1 ጀሚሩ ክሳብ 7 ብ7 እንዳፈሰሰ ኣዋርሕ ይወልድ ኣዋርሕ ብ12 እንዳፈሰሰ ብ30 ዓመታት ይወርድ እዚ ዓመት እዚ ግን እቲ ዓመተ ምድሓን ዓመተ ተበጃውነት ንዕኡ ኣብነት ገይሩ እዩ ኣቐሚጥዎ ዘሎ ንድኻታት ከበስሮም ስለ ዝቐባኣኒ መንፈስ እግዚአብሔር ኣብ ልዕሊ እዩ ንምሩኻት ክመልስ ንዕውራት ምርኣይ ንጉፍዓት ከዓ ምውፃሓራ ክሰብኽ ሕሪቲ ዓመት እግዚአብሔር ክሰብኽ ለኣኸኒ ናይቲ ኩሉ ዓመታት እቲ ዝተበጀወልና ርእሲ ዓመታት ዝኾነ ንዕኡ ኣቐሚጦም ብኡ ቀመር ገይሮም እዮም እቲ ሰዓት እቲ ባህር ሃሳብ ዝቆፅርዎ እዩ ካብዚ ንሪኦ ዓይነት በዓላት ዝብል ሃይማኖታውያን በዓላት ህዝባውያን በዓላት መንግስታውያን በዓላት ግላውያን በዓላት ካብዚኦም ዝወፅእ በዓል የለን ዝተፈላለየ እምነታት ብዝተፈላለየ ሕብረተሰባት ይበዓልቲ በዓል ካብዚኣቶም ዝወፅእ በዓል ግን የለን ሃይማኖታውያን በዓላት ንብሎም ከም በዓለ ልደት በዓለ ጥምቀት በዓለ ትንሳኤ በዓለ ጎይታ ናይ ኢየሱስ ክርስቶስ ከምኡውን ህዝባውያን በዓላት ዝበሃሉ ከም በዓል ሰራሕተኛታት በዓል ደቂ ኣንስትዮ በዓል ህፃናት ከምኣቶም ዝመሰሉ ብዙሕ ኣለው እቲ ሕብረተሰብ ብዓለም ደረጃ ዘብዕሎም መንግስታውያን በዓላት ዝበሃሉ ከም በዓል ናጽነት በዓል ሰማዕታት ዝኣመሰሉ ግላውያን በዓላት ዝተባሃሉ ከዓ ሰብ ዝተወልደሉ ዝተሸመሉ ካብ ፀበባ ዝወፀሉ ትምህርቲ ዝወዳኣሉ ንምርዓወሉ ብዝተፈላለየ መገዲ ዝግበር በዓላት ኣብዘን 4 እዚአን ክፅሞቕ ይከኣል ወይ ክጥመር ይከኣል እዘን በዓላት እዚአን ኣብ 4 እንድሕር ተኸፊለን ኣብ በዓዕለን ወይ ኣብ ዓልተን ከዓ ኣብ 4 ይኽፈሉ እዩ እቶን ቀዳማይ ከም ፈቃድ እግዚአብሔር ዘብዕልዎ
تنكالاي كم فقاد سجا زبعلوه توم سالساي كم فقاد علم زبعلوه رابعاي كا كم فقاد سيطان زبعلوه كابز خمزي سورنا እግዚአብሔር كم فقاد እግዚአብሔር زبعلوه اب قداماي نغس معراف 13 اب قصري 22 እዚ በዓል ፋሲካ እዩ ንኢዮስያስ ኣብ መበል 18 ዓመት መንግስቱ ዝተገብረ እዩ ኣብ ቃል እግዚአብሔር መስኪርዎ ከም ዘሎ ግን እዚ በዓል እዚ ንእግዚአብሔር ኢሉ ዝተገብረሉ ካብ ሳሙኤል ጀሚሩ መሳፍንቲ ካብ ዝነግሱ ጀሚሩ እዚ በዓል እዚ ንእግዚአብሔር ኢሉ ዝተፈሰገ ፋሲካ እግዚአብሔር ዝኸብረሉ በዓል ከም ዝነበረ ቃል እግዚአብሔር ብፉል ይገሩ አቀሚጥዎ አሉ ኣብዚ በዓላት እዚ ኣብ ወንጌል ዮሐንስ ምዕራፍ 2:23 ከምኡና ምዕራፍ 7 ጎይታና ኢየሱስ ክርስቶስ ኣብቲ በዓል ተረኺቡ ኣብቲ ህዝቢ ዘብዕሎ ዝነበረ በዓል ተረኺቡ እንታይ ዓይነት አገልግሎት እንታይ ዓይነት መልእኽቲ ተጥቅስታ ብሰፊሕ ተገሊጽሉ ስለዚህ ከም ፍቃድ እግዚአብሔር ዘብዕልዎ ከም በዓል ንጉስ ኢዮስያስ አልቦ ዘገብረ በዓለ በከመ ገብረ በዓለ ፋሲካ ኢዮስያስ ኢላ ቤተክርስቲያን ኩል ጊዜ ከም ቃል እግዚአብሔር ብክብሪ ትዝክሮ እዩ እቲ ካልኣይ ከም ፍቃድ ስጋ ዘብዕልዎ እዩ ከም ፍቃድ ስጋ ዘብዕልዎ ካልእ ሓጢያት እንደዘይ ተወሲኽዎ በጀካ መብላዕ ምስታይ እንታይ ክንክደን ብምኽንያት ናይቲ በዓል ስጋዊ ሓሳብ ስጋዊ ስራሕ ስጋዊ መግቢ ስጋዊ መብልዕ እምበር ነቲ መንፈሳዊ በዓላት ምስ መንፈሳዊ ህይወት ዘይተሓሕዝዎ እዮም እዩ ካብዚ ከምዚ እግዚአብሔር ይሰውረና ስለዚ ንስጋ ዘድለየ ይቅረብ አሎ ዝበሃል ሕሩድ ይቅረብ ብዛዕባ መንፈሳዊ ናይቲ በዓል መልእኽቲ መንፈሳዊ በዓል ግን እግዚአብሔር መኻድ ይኹን ንስሓ ምእታዊ ይኹን መንፈሳዊ አገልግሎት ይኹን ቅዱስ አገልግሎት ዘይብሉ ማለት እዩ ስለዚ ወንጌል ሉቃስ ምዕራፍ 12 ተጠቂሱ ዘሎ ነፍሰይ ብልዒ ነፍሰይ ስተይ ነፍሰይ ተሓጎሲ ነፍሰይ ያዕርፊ ናይ ስጋ ጥራይ እምበር ናይ ነፍሲ ዋላ ሓደ ነፍሰይ ጾሚ ነፍሰይ ጸሊ ነፍሰይ ናብ ቤት እግዚአብሔር ኪዲ ዝብል ናይ መንፈሳዊ ነገር ኣይነበሮን ከምኡ ተጠቂሱ ዘለውን ኩሉ ግዜ ናቅ ዘጋይጽ ኩሉ ግዜ ዝሕጎስ ተባሂሉ ተቂሱሎ ናይ ነፍሲ ነገር ግን ኣይተገልጸሉን ክልቲኦም ከዓ ብጎይታና ኢየሱስ ክርስቶስ ዝተወቅሱ ብፍላይ እቲ ካልኣይ ኣብ ሲኦል ክሳቀ ከም ዝነበረ ይተቃል ተጻሒፉ ዘሎ እቶም ሳልሳይ ከም ፍቃድ ዓለም ዘብዕልዎ እዮም እዚ በዓል እዚ ኣዝዩ ሰፊሕ በዓል ቀዳማይ ሒዙ ዘሎ ኣብ መጽሓፍ ኣስቴር ንሽዱሽ ሸዋርሕ ዝኣክል ዝኸደ ን120 ዝኣኽሉ ሃገራት ዝገዝእ ዝነበረ ንጉስ አርጤክስስ ወይ አርታሕሻስታ ዝበሃል ፍሉይ ዝኾነ በዓል ተባዒሉ እዚ በዓል እዚ ግን ከም ፍቃድ ዓለም ስለ ዝነበረ ውፅኢቱ ኣዝዩ ሕማቕ ነይሩ እዚ ጎዲልዋ ይበሃልኒ ኣብ መብልዕ መስተ ዝኾነ ምስ መንፈሳዊ ነገር ምትሓሓዝ ኣይነበሮን ሳዕብየኑ ከቢድ ነይሩ ኣብቲ ውፅኢት ዘይቅኑዕ ዓባዓል ኣብ ዝብል ክንሪኦ ኢና ተርእስቲ እቲ ራብዓይ ከም ፍቃድ ሰይጣን ዘብዕልዎ እዩ ኣብዚ ጥቅሲ እዚ ንመጀመርያ ግዜ ተባዒሉ ዘሎ አንጻር ናይ ተቀዳሚት ዝሓዝናያ ነዚ በዓል እዚ ዓመት ኣብዕልዎ ኢሉ ተዋህበ ኣብ ዘጸአት 32:5 ወርቂ ምራኽ ሰሪሑ እዚ በዓል እግዚአብሔር ኢሉ ዝኣወጀሉ እግዚአብሔር ዝተቆጣዓሉ ብዙሓት ህዝቢ ዝተቀዝፍሉ ፍጻሜ እዩ ስለዚ ወርቂ ምራኽ ሰሪሖም ከበልዑን ክሰትዩን ጓይላ ክገብሩን ከለው ሙሴን ኢያሱን እምባሲና ከይዶም ነይሮም ኢያሱ ከምዚ ሰማዕ ኣለኹ ክብሎ ከሎ ደምፂ ዝሰዓሩን ዝተሰዓሩን ንሰማዕ ኣለኹ ሙሴ ግን ኣኮ ድምፀ ፀባኢት እለይ ትህየሉ ለፀብ ኣላ ድምፀ ፍላሁ ለወይኑ እቱ እዚ ሰምዖ ዘለኹ ናይ ዝሰዓሩን ናይ ዝተሰዓሩን ድምፂ ኣይኮነን እዚ ሰምዖ ዘለኹ
ካልእ ድምፂ ኢልዎ ስለዚ ካብ ምድሪ ግብፅ ምስ ወፁት ዝተገብረ አንጻር እግዚአብሔር ዝተገብረ በዓል ንብዙሓት ከዓ ዝለከመ በዓል እዩ بدحري وانجيل ماركوس معرف 15 قصر 6 ازي فتح زغبهم فتح خرخبلو زغبهم اب نوح غزي انتاي غرمو نيروم اتوم حزبي كفتح زحاتتو زبله كغبرلهم لماد نبروم اب كندي نصح كوينو زترخبه غبن زيبلو كوينو زترخبه اب كند زوص نتحقتاي غرمو نيروم اتوم حزبي زدليو كفتحلهم لماد نبروم سلازي خاني نبربان كفتحوه بزي زي كونوا عبع عليهم نبربان زفتحوه بربان جنا بمقتال سبن بمبعد كتمان جبننيا خوينو تأثيرو زنبرة إيو بدحريو نريو ناي دانيال حموشة حدا ساب سالسان حدا نزلو ناي بلشاتر ود نقص نابكدنا صاريو أبتزح قوسلو زنبرة لعلي الشح زخانو موقعن انتي أكيبو باتي ناي بيت اغزابير قدوس نبرت استقدس نبرت غيرو مسمنازرن مسعقباتاتن كوينو ويني الناسته نتوم بورقن ببرورن بعنጨትን ዝተሰርሑ ጣዖታት የመስግን ነበረ እዚ ገበን እዚ ምክንያቱ ካብቲ ካበቡ ዝራእዮን ዝተማሃሮን አዚ ከቢድ ስለዝነበረ ከቢድ ሳዕቤን ካ አምፂ ካብ ዝኸምዚ يسورنا እግዚአብሔር بدحريو اب ماتيوس معرف 14 كاب حدا حساب 12 زلو نጉስ ሄሮድስ ዝተወልደሉ መዓልቲ ከምቲ اب عينت بعلات سبات ዝተወልደሉ ዝምርዓውሉ ወይ ካብ ፀበባ ዝወፅሉ ዝተመረقሉ በደረጃ ዝዓበይሉ ዝተሸሙሉ ብዝተፈላለየ ዘብዕልዎ እዚ ሄሮድስ ዝተወልደሉ በዓል ይዘብዕል ነይሩ ኣብዚ በዓል እዚ ኸኣ ብዙሕ ነውሪ ፈጺሙ እዩ እዚ ሕጎስ ኢሉ ዝገበሮ በዓል ዘይ ቅንዕ ውሳኔ ወሲኑ ሽዑ ንሽዑ ከሓዝን ከም ዝሓዘነ ዘይንቡር ገበን ከም ዝፈጸመ እቲ ቅዱስ ጽሑፍ ይገልጸልና بدحريو نريو وصيت زي قنوع أبعاء بعلات اندحر كم فقاد እግዚአብሔር زي تبعيلو وصيتو عزيو كبيد كم زخون نصوري نغوس أحشويروس وأرتكسس أب معالتي بعالو حدارو بتينو أستينيات بحال بعالت بيتو اتزفت ونابرو أبزي كبيد نشدش شور حزاكل دقس زقبرلو اتنقص بلقس عزيزو نبرمو يبل نخندزي الشحساب مخاني شدش شور حزاكل ازو ودي لواي بحالني ازن ازنا كبرت كهابتخا سلطان كان مرعيز تقبر قدقن شعو معالتيو حدارو تبتينو خابز خمس سورنا اكزابير تخلاين ريو بلشاتر نقص بلشاتر بتا معالتي بعالو يتقتيلو اتزرع هايو ايد نايد እግዚአብሔር ايديو اتو تصحيفو زنبره تكل وفارسين زبليو ازخا እግዚአብሔር نمنግስትኻ مزونون نمنግስትኻ طرسون ودون اميزان تمزينكا قليلكا ترخيبكا لوم معنتي كتقتليها منግስትኻ انسب ميردون كوهابيلو نبي دانيال كم زنگرو ابز فولي زخونه إلوس زحاسبو شعو معالتي تقتيلو خابز خمز سورنا እግዚአብሔር بدحريو نغوس هيرودس اب معالت حغوسو ناب حزن تغيرون يوحنس زسيفلو معالتي مالتي نغوس هيرودس ابتا معالت حغوسو تغزيفو نغوس نغستات مخانو كل زخيل مخانو كفلت كبر منغستو تخدينو خمس خلو تم سبات نغزيو شغروم فتح الله ميلوم ازي دمص املاح يمبر دمص سب ايكونن مسبلو انا املاح ايكونكن ايلو سب مخانو سلازي تامنن እግዚአብሔር ከአخبر سلازي هبه ملأخ እግዚአብሔር ቀዘፈው ይብል ስለዚህ
أمدم دمتا نحنا خ بخمي كنبعلو صنيحنا زي كنريو صنحنا أبنت زخوننا كم بقاسي زخوننا أمبر أرستنا نحنا خ نتخلو كنبعلو صنحنا بعلاتنا بخمي كنبعلو صنيحنا زي حلينانا زملو سويب كم فقار إخزابير تبعلنا يوم ويكاب وصاين تدابعلنا يو نفسنا مزينا مجدنا نعريلو نتصبوق أصنعنا نحزلو نتي كوم زي كنا خا نخين قدقم نوسنلو عمت كنا لنا كمتي عمت نحلفو كل جزية نحلفو خو متدقيمو كي حلف منتي نحنا خ بخمي كنبعلو صنيحنا أتن نزرار بلن جزينا خصاب زاكل زنت بتات زينين مالتي بخمي نبعلو اللونا حجي مالتي تي بخمي كنبعلو صنيحنا عبز حلفه جزينا مالتيو حجي نزم على التزخه بخمي نبعلو اللونا نزمت بخمي كنبعلو ندلي قالت كم فقار إخزابير دليت مسمسنا بقبر سلاج السجاجر نزمت بخمينا خنبعلو ندلي نقول بعالاتنا كم فقار إخزابير كنبعلو بخمي نوسن نزوسنا يوساني بخمي نتقبرو عاسبك قدسان بعالات سلغالاتو إخزابير استمسجنا يخون توم رئيس بعالات زبهالو قصري زي بلون كم تعنت بيز جلسنا يا متوي قصري زي بلون بعالات هالو توم رئيس بعالات زبهالو وبذات إلى تفسم في السهاها لبيت كريستيان إلى بيت كريستيان رئيس بعالات تبلو علم زد حانت له تنسعي ويتنان مدحانينان يسوع كريستوس نزي تنسعي زي نزي فاسيكازي بخرز خونجن دك إسرائيل تمجمريا تقصنا عمت أبعلو زبهال بخرات مسدحانو زبالو أبز ساعات 13 زلو أب حزبي إخزابير بعال فاسيكا أب كريستنا هيوت بعال تنساي أب زل علماوي هيوت كا بعال دبرسيون سماوي بعالي ويتانا يس كريستوس زلو غباي قدسان ملائكتي زلو غباي فصمان صادقان زلو غباي زل علماوي غباي إيو سلازي نزا أبزنا بعلو بعالات بمنصر ناي بعال صرها دبرسيون صباح أبزل علماو نستاتفو بعال بمنصر زبعال زي إنا كنريو على إخزابير زنا ويزمهرنا سلغالاتو إخزابير استمسجنا يخون أبزي رئيس عود عمتنا كاب كلها أنا حساب كنوصل منتي يعمني كابزن العلي بزحات نايز تمكرو زلكم سبات كاتاتولنا لكم دا سفحك خيد منتي تيجزي نابجوبايك هو بزعبازي بعلا بعلاتنا زلنا تمكرو زلنا حسابات بفلاي عم مفتيعي وحبرة سبنا حزبنا عبكندي بقداماوي بعال زبعلو كم فقاد إخزابير كبعلو كم فقاد إخزابير كنبعلو منتي كم يكن كون كم زلنا بزنار الزين كساب تجزي زلنا كن الزرارب تجوبايه ناب تيجزي نابجوبايه خساقا قروه سنيلكم سلا سمعكمني أبتقبروا وصلت كل إخزابير اسمعهم سلا غلات إخزابير استمسجنا يهون خليه تسمع لنا بنا أمين قالوا تسمع لنا الرأي توساخي حسابات نتحسابات كنسفحو خم بقسي حسابي تلعيل زلو عبزي توساخ نزي عرستزي كهبت ملنا زخيل حسابات تمكرو كاب قباية خنصبينا خمون حتون ريتون عبزل السنان تليو كاب قباية خنصبينات قزين قباية تواهب الله أنا حتون لهني الرأي قال هو تسمعنا أبونا آمين بزعبا زي أبعا على زبالكمو أبزع عدي زي هالوين زبلو علو أبزي زمت زولو ورحي أبتكمت مجرشا زبعل حجي زي ماسكيرا جيروم كم زندارقان أي سيطان امنتي جن نحنا خا نبعلو نيرنا مالتي دقنا بزسلت وليدهم زعابي
ካብቲ ሕብረተሰብ ከይንፀሉ ክንብል ምስኣቶም ስነብዕሎ ነርና ኢና ግን ኣሚናሉ ዘይኮነስ ነቶም ቆልዑ ክንብል ማለት እዩ ሕጂ ደቅና ምስ ዓበዩ ግን ኣነ ንባዕለይ ናይ ነፍሰይ ክዛረብ ደቀይ ምስ ዓበዩ ግን ምብዓል ገዲፈዮ ማለት እዩ ልክዕ ከምቲ ዝግበር ገዛ ከዱ እቲ ማስኬራ ይገብሩ ማለት እዩ ስለዚ እዚ ከምዚ ዓይነት ኣበዓዕላስ ዋላት ንደቅና ኢልና ነብዕሎስ ልክዕ ድዩ ዓቢ ጌጋ እዩ ኣዴና ምክንያቱ ንደቅና እዚ ባህልኹም ኣይኮነን እዚ ልምድና ኣይኮነን እዚ ዝጠቅመና ኣይኮነን እዚ ምስ ሕጊ እግዚአብሔር ምስ ቃል እግዚአብሔር ዝኸይድ ኣይኮነን ንሕና ንእግዚአብሔር እምበር ንሰይጣን ነብዕል ህዝብታት ኣይኮንናን ኢልና ንደቅና ከነረድኦም ንደቅና ክንመልሶም እምበር እናፈለጥና ኮለና ደቅና ሰኣን ምፍላጥ እንድሕር ከይዶም ንሕና ደድሕሪኦም ክንከይድ ፍቓድ እግዚአብሔር ኣይኮነን ምክንያቱ ሙሴ ኣብ ምድሪ ግብፂ ይተወሊዱ ከምዚ ሕጂ ትብላንን ዘለኽን ኣዲኡ ከም ሞግዚት ከም ሰራሕተኛ ኮይናያ ከተዕብዮ ክኢላ እምበር ምስ ኣዲኡ ክራኸብ ምስ ኣቦኡ ክራኸብ ምስ ህዝቡ ክራኸብ እውን ግዜ ኣይረኸበን ኣዲኡ ግን እንታይ እንዳበለት ተዕብዮ ነይራ ንስኻ ዕብራዊ ኢኻ ሕጂ ዕብራዊ ብስጋ ዕብራዊ በዓልየት ዘይኮነ እስኻ ዕብራዊ ኢኻ ቦታትካ ዕብራውያን እዮም ዕብራውያን ማለት ከዓ ንኣምላኽ ሰማይ ዘምልኹ እዮም ግብፃውያን ግን ኣብቲ ዝሰርሕዎ ዕንጨቲ ጣዖታት እዮም ዘምልኹ ስለዚ እስኻ ዕብራዊ ኢኻ እንዳበለት ይዓብያቶ ሕጂ ኣብ ዕብራውያን ምዕራፍ 11 ኣብ ዕፅሪ 23 እንታይ ይብል ሙሴ ምስ ዓበየ ኢሉ ሙሴ ምስ ዓበየ እቲ ዲኡ ኩሉ ትብሎ ዝነበረት ካልእ ክምህሮ ዝኽእል ዋላ ሓደ ሰብ ኣይረኸበን በጀካ ዲኡ ማለት ሙሴ ምስ ዓበየ ወዲ ጓል ፈርዖን ከይበሃል ብእምነት ዓበየ ወዲ ጓል ፈርዖን ተደኣ ተባሂሉ ንጉስ ነገስታት ይኸውን ንጉስ ናይ ግብፂ ክኸውን ወዲ ዕብራዊ ተደኣ ተባሂሉ ግን ክእሰር ክቕተል እዩ ግን ነዚ ምርጫ ዝመሪፁ ማለት ስለዚ ሙሴ ምስ ዓበየ ወዲ ጓል ፈርዖን ከይበሃል ብእምነት ዓበየ ካብ ብዙሕ ሃብቲ ግብፅሲ ምስ ህዝቡ ነቲ ፀርፊ ክርስቶስ ከም ብዙሕ ሃብቲ ገይሩ ቆፀሮ እዩ ስለዚ እዚ 80 ዓመት ናይ ኮሙኒስት ስርዓት ኣምላኽ የለን ዝብል ዝነበረ ኣብ በዓል ራሻ እቶም ካህናት ይኹን እቶም ኣቦታት ይኹን ክረኽብዎም ነቶም ህፃናት ዕድል ስለ ዘይነበሮም እተን ኣዴታት ግን ሰራሕተኛ ኮይነን ምግቢ ሰራሕተኛ ኮይነን ኣብቲ ኮሌጃት ኣብቲ ቤት ትምህርቲ ኣትዋ ስለ ዝነበራ እዚ 80 ዓመት ነቶም ተማሃሮ ብሕፃውንቶም እስኻትኩም ናይ ኣምላኽ ኢኹም ኣቦታትኩም ንኣምላኽ እዮም ዘምልኹ እዞም ኣምላኽ የለን ዝብልኹም ዘለው ጽባሕ ክጠፍኦም እናበላ ስለዝዕጠቆም እቲ ናይ ኮሙኒስት ስርዓት ክወድቕ ከሎ ኣብ 91 ልዕሊ 40 ሚልዮን ዝኾኑ እግዚአብሔር ጥራይ ዝፈልጦም ኣመንቲ ተረኺቦም ማለት እዩ ስለዚ ንሕና ተሓቂ ኢና ክንነግሮ ዘለና ተሓቂ ኢና ክንነግሮም ዘለና እዚ ናህና ኣይኮነን እዚ ኣይጠቅምን እዩ እዚ ምስ ሕጊ እግዚአብሔር ዝፃረር እዩ ሽዑ ክሰምዑና ተስፋ ንገብር ሽዑ እንደዘይሰምዑና ግን እናዓበይ ምስከዱ ኣደይ እኮ ከምዚ ትብለኒ ነይራ ዓባይ እኮ ከምዚ ኣትብል ነይራ ኣባ ሓጎይ እኮ ከምዚ ዝብል ነይሩ ኢሉ ንሕና ሰይጣን ብሰለስተ ነገር እዩ ነቲ ሕብረተሰብ ዝወቅዖ ማለት ብእምነት ብባህሊ ብቋንቋ እዘን ሰለስተ እዚአን እንድሕር ዘየጥፍኡ ሰብ ኣብዚ ኸደ ይኸይድ ክጠፍእ ኣይክእልን እምነት ባህሊ ቋንቋ ስለዚ እምነትና ክንሕልው ክንሕግዞም ኣለና ቋንቋኦምን ብዝተኻእለ መጠን ኣብ ገዛ ብቋንቋኦም ክዛረቡ እንተኽኢሎም ዝበለፀ እዩ ምክንያቱ መንነትና እዩ ስለዚ ባህሎም ከዓ ክፈልጡ እንታይ እቲ ባህሊ ምናልባት ግዜ ወሲደ ኣለኸውን ስለዚ ደድሕሪኦም ክንከይድ ዘይኮነስ ንደቅና እቲ ሓቂ ነጊርና ኣብቲ ሓቂ ደው ከነብሎም እዩ እግዚአብሔር ኣዚዙና እዚ ከዓ ዮካብድ እያ ትበሃል ኣደ ሙሴ ቤተክርስትያንና ብክብሪ ካብተን ናይ እምነት ኣዴታት ኢላ ትገልፃ ሰራሕተኛ ኮይና ተኸፊላ ኣዲኡ ምዃና ከይተፈልጠት ሰራሕተኛ እንዳተኸፍለት እያ ወዳ ተጥቦ ነይራ ክሳብታ ካብኡ ትፍለ ክሳብ ናብ ቤተ መንግስቲ ዝውሰድ ግን ንስኻ ዕብራዊ ኢኻ ዕብራዊ ሰማይ ኣምላኽ ሰማይ ዘምልኽ ኣምላኽ እናበለት ኣዲኡ ንሙሴ ሰሪሓቶ ኳዳ
ኣብቶም ዘይኣመንቲ ኣብ ቤተ መንግስትን እናሃለዎ ማለት ንሕና ግን ኣብ ገዛና ምሳና እዮም ዘለዉ እሞ ብዝተኻእለ መጠን እምነትናን ባህልናን ቋንቋናን ከነውርሶም ንደቅና ሓላፍነት ኣለና እዚ ክንገብር ከዓ እግዚአብሔር ይሓግዘና አሜን ቃለ ህይወት ይስማዓና አሜን ንኹላህና ቃለ ህይወት ይስማዓና أنت حتى والله تمي هلا سمع دلقو سمع له هو سمع له أنا ناتي حتى أبزناي نقدت ببعمتو بتركستان زكبر كم بحلديو ويس مصحف قدس تراخبديو كما يمكنوا تردون دالي ምክንያቱም ካብ በቦትኡ እሽተን ኩሉ ዲያቆናት ይኹን ዘመርቲ ይመፁ ንራኸብ ጸሎት ይግበር ብድሕሪኡ እቲ ምግቢ ገለ ተገይሩ ይውዳእ ማለት እዩ ሕጂ እቲ ምርኻብን እቲ ጸሎት ምግባርን ጽቡቕ ከሎ ግን እቲ ኤነርጂ ዝጠፍእ ኣብኡ ንድኻታት ዝወሃበሉ ነገራት ወይ ምግቢ ተቐሪቡ ንዖም ሰርብ ዝኾኑሉ ኣይንርኢኖ ነንሕድሕድና ኢና እሞ ኩሉ ሻዕ በብዓመት ኣብ ሓንጎለይ ስለትመፅእ ኣብ ቀሺ ወልደ ትንሳኤ እውን ቅድሚ ሕጂ ሓጊዞምን እየ ነይሮም ክርዳእኒ ግን ኩሉ ሻዕ ስትራግል ውድእ እና ከመይ ምዃና እታ ታሪክ እስቲ ካባኹም ከዓ ክርዳእ ደሊ ቃል ህይወት ይስማዓልና አሜን ኣቦና በቀሽ ወልደ ትንሳኤ እውን ኣብ ማእኸልና ኣለዉ ክሕግዙን እዮም ሕጂ እቲ ኣጀማምራ ናይቲ ንግደት ከመይ ኢሉ ይጀሚሩ ክሳብ ሕጂ ኣብ ገጠራት ኣብ ዓድና ኣብ ገጠራት ዝበዓል ኣበዓዕላን ኣብ ከተማ ዝበዓል ኣበዓዕላን ናይ ሰማይን ናይ ምድርን ፍልሊ እዩ ዘለዎ ኣብታ ቀዳመይቲ ቤተ ክርስቲያን ብፍላይ ቅድሚ ክሳብ ዘበነ ሰማዕታት ዝነበረ ግዜ ኣብ 3 ወርሒ ኣብ 4 ወርሒ ተሓቢኦም ጥምቀት ኣብ ጎዳጉዲ ይገብሩ ስለ ዝነበሩ ኣብቲ ከባቢ ዘሎ ከዓ ነቶም ካብ ርሑቕ ዝመፁ መቐበሊ ኢሉ ከምኡ ይገብር ነይሩ ኢሉ ክሳብ ሕጂ ዘሎ ኣብ ገጠራት ካብ ዓድና እቲ ሰብ ናብቲ በዓል ክመጽእ ከሎ ንግደት ክመጽእ ከሎ ብኣፍ ጾሙ እዩ ዝመጽእ ዋላ ሓብቱ ተሃልዎ ዋላ ጓሉ ተሃልዎ ናብ ጓሉ ኢሉ ኣይከይድን እዩ እቲ ዝምራሕ ናብ እንዳመን ከም ዝምራሕ ኣይፈልጥን እዩ እቲ በዓል ገዛ እውን መን ከም ዝምርሖ ኣይፈልጥን እዩ ሽማግለታት ናይ ዓዲ ኣለዉ እቲ ዑደት በዓል ምስ ተወድአ እሳቶም ኣብቲ ቀፅሪ ቤተክርስትያን ፀኒሖም ሓሙሽተ ድዮም ሰለስተ ድዮም እንተበዚሑ እቲ ህዝቢ ተበዚሑ የብዝሕዎም እንተውሒዱ የውሕድዎም ነቲ ዓዲ ክበፅሖ ስለ ዘለዎ ቅርብ ምስ በሉ እስኻን እንዳኣከለ እቶም ዝምርሑ ከዓኒ ኣጋይሾም ክቕበሉ ኣበይ እንዳኣከለ ከይብሉ ምእንቲ ጠጠው ኢሎም ቶም ዓዲ ከዓ ይቕበሉ መምርሒቶም ሒዞም ይኸዱ ክሳብ ሕጂ ኣብ ገጠራት ከምዚ ዓይነት መልክዕ እዩ ዘለዎ ማለት እዩ ምክንያቱ እቲ ንበረኸት ናይ ጋሻ ተባሂሉ ዝመፅእ ክሳብ ሕጂ ዋላ ሓብትኻ ተሃልኻ ዋላ ኣዴኻ ኣሞኻ ተሃልኻ ዘመድ ቀረባ ዘመድ ይሃልኻ ኣብታ ተመራሕካያ ኢኻ ተኣቱ እዩ እዚ ኣብ ሕጂ ከተማታት ዝመፅእ ዘሎ ግን ብኣረቅን ብሽኮርን ዝተሰነየ ከምዚ ልቃሕ በሰሮ ዝበሃል እንድሕር ዝትሕዝቶ ዘይብልካ ዋላ ከዓ ናብ ሓብትኻ እውን ከይከድካ ትተርፈሉ ከምዚ ሒዛትለይ መፅያ ከምዚ ሒዞ ክወስዶ ዝበሃል ብፍላይ ከዓ እቲ በቲ ዝቕረብ ቅዱስ በዓላት ባእሲ ዝበዝሓሉ ናይ ግጭት መኻይን ዝበዝሕሉ ገበናት ዝበዝሕሉ ካብ ንበረኸት ንመርገም መሲሉ ዝረኣየሉ ኣብ ግዜኡ እንደዘይተዓርዩ ከዓኒ ከቢድ ሳዕብየን ከምፅእ እዩ ማለት ስለዚ ዕረፍቲ ነፍሲ ሃቦም መጋቤ ምስጢር መብራህቱ መባእ ነቲ ኩሉ ሕንፍሽፍሽ መንእሰያት ልዕሊ ዓቕሞም ሰትዮም ዝህውኹ ኩሉ ነገራት ምስ ረኣዩ
ቅዱሳን ናብ ከተማታትሲ ለይቲ ጥራዮም ዝበርሑ ክብሉ ብምረት ገሊጾሞ ማለት እዩ ተዓውደ ምህረት ስለዚ እቲ ኣብቲ ሓደ ኣብ ተፈላለየ ገዛዘ ዝተፈላለየ መስተሰቲኻ ዝዓበየን ዝናእሰን ኣእምሩ ሲሒቱ ኣብ ክንዲ በረኸት ዝኸውን ገበናት ዝበዝሓሉ ሓደጋ ዝበዝሓሉ ካልእ ጉድኣት ዝበዝሓሉ ጉዳይ ኮይኑ እዚ ትብልዮ ጥራይ ዘይኮነ ኣበሰካፊ ቦታ ኣበሰካፊ ኩነታት ስለ ዝርከብ እታ ቤተክርስትያን ሕጋዊ ፍታሕ ንበረኸት ክኸውን ምእንቲ ሕጋዊ ፍታሕ ስለዚ ኸዩ ኣብ ዝርእስቲ እዚ ንምንታይ ኢና ዘለዓልናዮ ኣገዳሲ ኮይኑ ስለ ዝተረኽበ ክሳብ ሕጂ ናይ ቅዱስ ዮሃንስ በዓል ኣይጠቐስናን ኣለና ምክንያቱ ሓፈሻዊ በዓላና እምበር ቅዱስ ዮሃንስ መን እዩ ሓድሽ ዓመት እንታይ እዩ ስለምንታይ ሓድሽ ዓመት ንብሎ ኣብኡ ኣያተና ናብቲ ሓፈሻዊ ስለ ዝኣተና እየ ማለት እዩ ስለዚ ብዙሕ ኢነርጂ ጠፍእ ጥራይ ዘይኮነ ከም ዝበልክዮ ብዙሕ ገበናት ዝፍጸመሉ ብፍላት ይኹን ብዘይፍላት ብዙሕ ሓደጋታት ክሳብ ቶም ሆስፒታላት ቶም ዶክተራት እውን ሓደጋ እንተጋጢሙስ እንታይ ዳ ሎም ምሸት ሎሚ ደይቲ ሓደጋ ጋጢሙ ኣውደ ዓመት ደነይሩ እዩ ዝኸባቢ ክሳብ ኣብ ዝብልሉ ኣብ ደረጃ ይበፂሑ ዘሎ ስለዚ እታ ቤተክርስትያን ሕጋዊ ፍታሕ ነቲ ህዝቢ ብምርዳእ እዚ ከዓ ብኣዋጅ ዘይኮነስ ከምዚ ሕጂ ዝርእስቲ ሒዝናያ ዘለና እቲ ሕብረተሰብ ክንዲዛ ዓይነት በዓላት ኣሎ ክንደይ በዓል ኢኻ ክተብዕል ትደሊ ካብዘን 4 ሒዝናያን ዘለና እታ ከም ፈቃድ እግዚኣብሔር ከብዕሎ ከም ዝግብኦ ከም ፈቃድ እግዚኣብሔር ከብዕሎ እተኮይኑ እንታይ ይገብር ኣለዎ እቲ ሕብረተሰብ እንድሕር ፈሊጡ እቲ ሕብረተሰብ ቢቱ ውሳኔ ክውስኖ ዘለዎ እሞ ብጣዕሚ ክዕረዝ ዘለዎ ከም ዝበልክዮ ምክንያቱ ባዕልህና ምፂናዮ ባዕልህና እንተዳ በሊዕናዮ ልክዕ ትጋሻ ዝመፀኻ ብርሑቕ ዝመፀ መቐበሊ የድልዮ እዩ እንተኾነ ግን ባዕልህና ምፂና ባዕልህና ንበልዑ እተዳ ኮይና ቅድስቲ ቤተክርስትያን ንኹን ባህልና እንታይ እዩ ዝብል ልቃሕ በሰሮ ይብል ማለት ልቃሕ በሰሮስ ሎሚ ሂብካ ፅባሕ መለስዎ ትብል ማለት ብኻልእ ከምዚ ዝመሰለ ኣሰራርሓ ከዓ ተስታይ ሓረሶ ናብ ከብዱ መለሶ ኢሎም ከዓ ይምስልዎ እየመ ስለዚ ኣዝዩ ኣብ ነጥቢ እዩ ጥራይ በዚ ሰዓት ዘይኮነስ ስሩዕ ኣኼባ ተገይርዎ እውን ክዝተየሉ ዘለዎ ኣርእስቲ እዩ ቃል ህይወት የስማዓልና ተናኺፈ ይኸውን ተስፋ ገብር ቴንክ ዩ ቁሩብ ካብዚ ካብ ዓዲ ቁሩብ ፍልይ ዝበለ እዩ ማለት እዩ ኣብዚ ኣብቲ ቤተክርስትያን እዩ ኩሉ ነገር ዝግበር ከምቲ ናይ ዓዲ መምፃእ ምውሳድ የለን ግን ኣብቲ በዓል እቲ ብዙሕ ነገር ክግበር ይረአይ ግን እቲ ነቶም ኣጋይሽ ዝመፁ እቲ ምግቢ ትምድላው ምቕባል ኩሉ ሻዕ ፀገም ይብለይ ግን ኣብቲ ንሕድሕድና ግን ብዙሕ ነገር እንተኣሽሙ ዝረአየሉ ስለዝኾነስ ኣይብለንን ኣይ ብዙሕ ምግቢ ሰሪሕናሲ ንድኻታት ሰነብለ ይመርፅ ማለት እዩ በቲ ናተይ ትትምኒተይ እሱ እዩ ቃል ህይወት የስማዓልና በቀሽ ወይ መርጌታ አሜን ቃል ህይወት የስማዓልና ናህኪ ሓሳብ ጽቡቕ ሓሳቢ እቲ ቃል እግዚአብሔር እውን ከምኡ ዝብል ምክንያቱ በዓል እንተገበርካ ድግስ እንተገበርካ ፈተውትኻ ጎረባብትኻ ነቲ ቃል ክንውስኸሉ ይንኽእል ከነጉድለሉ ይንኽእል ስልጣንና እውን ኣይኮነን ፈተውትኻ ጎረባብትኻ ኣይትፀውዕ ምክንያቱ እሶም ከዓ ክፅውዑኻ እዮም እሞ ልቃሕ ክኾነካ እዩ እስኻ ግን ከምዚ ዝመሰለ በዓል ክትገብር ከለኻ ቆረያትን ሓንካሳትን ዕውራትን ፅጉማትን ክኸፍሉኻ ዘይክእሉ ሰባት ንዕኦም ኣብልዕ ንዕኦም ክደን ንዕኦም ግበር እሞ ኣብ መንግስተ ሰማያት ብፁእ ክትበሃል ኢኻ ኢሉ ወንጌላዊ ቅዱስ ሉቃስ በዓላትና ብኸመይ ከነብዕሎ ከም ዘለና ህያባትና ዝብላዕ ዝስተ ኹን ዝኽደን ኹን ንመን ክንህቦ ከም ዘለና ብንጹር ኣቐሚጥዎ ኣሎ ጥራይ ብኸመይ ኣብ ግብሪ ነውዕሎ ጥራይ ከድልየና ምዝታይ ከድልየና ማለት ቃል ህይወት የስማዓልና አሜን እዛ በቃለይ ክብላ ፀናሕኩ ምእንቲ ንሰነድ ክትዕመና ኣብ ወንጌል ሉቃስ ምዕራፍ 14 ካብ 12 ጎይታ ኢየሱስ ክርስቶስ ዝመለሶ መልሲ እዩ ማለት እዩ ነቲ ዝፀውዖ ሰብኣይ ድማ ምክንያቱ ንሳሕ ኣብ ገዛይ ክትውዕል ኢሉ ዝፅውዖ ዘሎ ንምንታይ ይፅውዖ ኣሎ ጎይታ ኢየሱስ ክርስቶስ ይፈልጥ እዩ
ስለዚህ እንታይ ኢልዎ ነቲ ዝፀውዖ ሰብኣይ ድማ ምሳሕ ወይ ስድራር እንተገበርካ ንሳቶም ድማ ምናልባሽ መሊሶም ከይፅውዑኻ እሞ ምፍዳይ ልቕሓ ከይኮነካስ ኣዕሩኽካ ኮነ ወይ ኣሕዋትካ ወይ ኣዝማድካ ወይ ሃብታማት ጎረባብትኻ ኣይትፀውዕ ምሳሕ እንተገበርካስ ድኻታትን ቆረያትን ሓንካሳትን ዕውራትን ዳኣፀውዕ ዝፈዲኻ የብሎምን እዮም እሞ ብፁእ ክትከውን ኢኻ ብትንሳኤ ጻድቃን እውን ክትፍደእ ኢኻ እታ በዓል ትንሳኤ ምስ በዓል ደብረ ጽዮን ዘተሓሓዝናያ እንታይ ዓንተበይ ዝፈዲኻ የብሎምን እሞ ብፁእ ክትከውን ኢኻ ብትንሳኤ ጻድቃን እውን ክትፍደእ ኢኻ ኣብ ጉባኤ ደብረ ጽዮን ኣብቲ ጉባኤ ፍጹማን ጻድቃን ዘለዎ ህይወት ስለዚ እታ መምርሒ ጎይታ ኢየሱስ ክርስቶስ ዝሃባ መምርሒ ልክዕ እዚኣ ማለት ቤተ ክርስቲያን እውን ልክዕ ነዚኣ ኣቐሚጣቶ ዘላ ኣብ ኣተጋባብራ እዩ ዋና ዝስእን ዘሎ ማለት እዩ ወንጌል ሉቃስ ምዕራፍ 14 ካብ 12 ክሳብ 14 የኸንብብ ፀኒሐ አቡና ኣነ ሕቶ ኣለኒ እራይ እዚ ናይ መንግስታውያን በዓላት ኢልኩም ፀዋዕኹሞ ሕጂ ንኣብነት እዚ መዓልቲ ናፅነት ኣብ ኩለን ሃገራት ኣሎ መዓልቲ ሰማዕታት እውን ኣሎ ብዝተፈላለዩ ሃገራት ማለት እዩ ሕጂ ንዕኡሲ ኣብያተ ሃይማኖታት ብዘይገድስ በናይ ሃይማኖት ይሃሉሲ ኣብ ክንድቲ መንግስትን ጓይላን ዳንኬራን መንግስታት ናይ ጓይላን ዳንኬራን ዝገብሮስ ኣባይተ ሃይማኖታት ንኽወስድኦ ወይ ንኽብሕትኦ ዶ ይሓይሽ ይከኣል ድዮኸ ኣብኣ እስኪ ታሕቶ ድገምለይ ዶክተር እዚ ኣብያተ በዓላት መንግስታውያን በዓላት ተባሂለን ሰማዕታት መዓልቲ ሰማዕታት መዓልቲ ናፅነት ዳጋ ኩለን ሃገራት ኣብ ዓለም ስለወን ዘን ታሽም ዘን ሕጂ ኣብዲ ነዚሲ ኣብያተ ሃይማኖት ክወስዶ ወከቲ እንትበዓላት በዓለን ከብዕልዎስ ናብ ኣምላ ወይ ናብ ሃይማኖታዊ መገዲ ነቲ ህዝቢ ንምምላስ ዶ ይሓይሽ ንኽወስዶ ክእላ ኸድየንከ ክእሎ ከሎ ድዩ ከም ፍቃድ ሰይጣን ትብል ኣበዓዕላ መጀመርያ ዝረኣናያ እቲ በዓል ናይ እግዚአብሔር በዓል እዩ እቲ ነቲ በዓል ዝመርሖ ዝነበረ ካህን ኣሮን እዩ ስለዚ ከም ፍቃድ እግዚአብሔር ክመርሖ ቶም ህዝቢ እንታይ ኣሚሎሞ ምስዮ ደንጉዩ ተኻብ ግብፂ ዘውፃና ምስዮ ደንጉዩ እንታይ ከም ዝረኸቡ ከዓ ይንፈልጥን ኢና ስለዚ ካብ ፀላእትና ዘድሕኑና ኣማልኽቲ ግበረልና ምስ በልዎ ከም ናይ ኣምላኽ ሰብ ከም ቅቡእ ኣምላኽ ኣምላኽኩም ዝስራሕ ዝግበር ኣይኮነን ሙሴ እንተደንጎየ መና ብስሩዕ ይወርደኩም ኣሎ ዝጎደለኩም የለን ሙሴ እንተደንጎየ ማይ ካብ ከውሒ ይፍልፍል ኣሎ ሙሴ እንተደንጎየ ፀሓይ ከይሃርመኩም በረኸት ኣምላኽ ደበና ይጋርደኩም ኣሎ ስለዚ ኣምላኽኩም ዝስራሕ ኣምላኽ ኣይኮነን እቲ ባሕሪ ጨዲዱ ዘሰጋገረኩም እዚ ሓይል እዚ ንዑ ብሕሊና ኣምልኹ ወይሉ ከዓግቶም ነይርዎ ማለት ስለዚ ኩሉ ግዜ እታ ቤተ ክርስቲያን ምድራዊትን ሰማያዊትን ከም ምዃና መጠን ነቲ ህዝቢ እንድሕር ኣየናይ ቁኑዕ መገዲ ኣየናይ ይዘርግሖ እንድሕር እቲ ህዝቢ ተማሂሩ እቲ ውሳኔ እቲ ህዝቢ እዩ ዝውስኖ ማለት ስለዚ እቲ ቀንዲ ዕዮ ናይ ቤተ ክርስቲያን ስራሕ ነቲ ህዝቢ ሓቂ ክፈልጥ ወንጌል ክፈልጥ ብዛዕባ ህይወቱ ክፈልጥ ዝገብሮ ሓጢኣት ድዩ ጽድቂ ይጎድኦ ድዩ ይጠቕሞ يخسرو دي ندحري دي زملسو نقدميت يديبو اتقند سرح ناي بيت خريستيان لنفس وكف دقا خبز عبيه زناسه حقنيا تمرتي ممهار حقنيا افلطو مفلاتي اسون تدافليتو تا بيت خريستيان كتغبرو تخيل غيراتو لامان سلازي ابكند خمو زخون جن كاهن ارون كمرحو سلازي كاله كعقتو سلازي كاله عقتو انطرازي كونه ناب كال انفت مريحو بزحات سبات كا هلي قوملو تحتو مليس يا خون تسفى قبر سلازي أبيد بيت خريستيان يزول له بيت خريستيان
ندك حقنيا تمرت انت دا مهيرا كتتغبره ولا حن صقم يبل او تمليسه انا خاحبت لهني الراي كم يمسيهم እግዚአብሔር ይመስገን እንደም ሲሆን عزيبي الراي عزيب مزيتات التحاحزيو بزعبة بعلات كم زتبهلي من المقا بتغسيانا كم مثالي بعل مريم إزم تاش من تصبعهم كيدان مهردو ميكيل قالك كم من دابل كاز قبر أب حزبنا جيجا أرأيالو إلي حسب مهنياتو انتاي يقبرو ناي ميكيل يلكا يقبر تي ويناي مريم ويناي زخوني يقبرمو ميكيل كويتيني كمزي جيرني حجي انتاي تاخوين الرأنا عني حادي إناخ مملخ إلنا كنا إيه بزي كال سلازولسي متايمتهم كالوت صادقان بخوم شم تغيرو مغبي نحناون او خنساتف አይግባአናን ይብል አኔ ግን ከመብዛሕቱ ግዜ ድሪኦ ናይ ሚካኤል ኢሎም ገብሩ ናይ ማርያም ኢሎም ገብሩ ናይ ሓደ ናይ ዝኮነ ተገይሩሲ ብልዕን መስተን ተገይሩ እዚ ጊጋዲ ኣይኮነን ቤተክርስቲያንና እንታይ ኢላ ነዚ ትብል ነቲ ህዝብሲ ጌጋ መረዳእታ ምክንያቱ ብኸምኡ ጌርካ ኣምለኽካ ብልዕን መስተን ጌርካ እዚኣ ዓልቲ እዚኣ ኣውፂእኒ ሚካኤል ይውፂእኒ ኣዴ ማርያም ኣውፂኣትኒ ከምኡታት ዝበሃል ኣሎ ኣብ ህዝብና ብዛዕባ እዚኣሲ ቅርብተይ ክተረስዕና እቲ ምድሓን ናይ ኣምላኽ እዩ ኣምላኽ ከዓ ብዝተፈላለየ ገይሩ የድሕን እቲ ብተፈላለየ ገይሩ ዘድሕኖ እግዚአብሔር ኣብ መዝሙር ዳዊት 91 ኣብ ቁፅሪ 11 ኣብ ኩሉ መገድኻ ክሕልውኻ ንመላእኽቱ ክእዘልካ እሞ እግርኻ ብእምኒ ከይትዕንቀፍሲ ኣብ ልዕሊ ኣእዳዎም ክጾሩኻ እዮም እግዚአብሔር ስንሰብ ክሳብ ክንድዚ ኣኽቢርዎ ኣብ ግናዕ የእዳው መላእኽቲ ከም ንቕመጥ ገይሩና እዩ ኩሎም ዋላ ዳንኤል እንተዳሪናዮ ኣምላኸይ መልአኹ ልኢኹ ኣፍ ኣናብስቲ ዓፀወለይ ይብል ኣምላኸይ መልአኹ ልኢኹ ኣፍ ኣናብስቲ ዓፀወለይ ሐዋርያ ቅዱስ ጴጥሮስ እውን ልክዕ ከምኡ ዝብል ኣብ ምዕራፍ 12 ግብረ ሐዋርያት ምስ ተረድኦ መጀመርያ መን ምዃኑ ኣየስተውዓለን ዳሕራያ መወዳእታ ግን እንታይ ዝብል ኣምላኸይ መልአኹ ልኢኹ ካብቲ ሄሮድስን ካልኦትን ዝጽበይዎ ክፉእ ነገር ብሓቂ ከም ዘድሓነኒ ፈለጥኩ ይብል ኣብ 12:11 ግብረ ሐዋርያት ጴጥሮስ ናብ ልቡ ምስ ተመልሰ ድማ እግዚአብሔር መልአኹ ልኢኹ ካብ ኢድ እግዚአብሔርን ካብቲ ህዝቢ ኣይሁድ ዝጽበይዎ ዝነበሩ ኩሎምን ከም ዘድሓነኒ ብሓቂ ሕጂ ፈለጥኩ እዩ ስለዚ እግዚአብሔር ብመልአኹ ገይሩ ብቅዱሳን መላእኽቱ ገይሩ የድሕን بقدسان سبات غيرو يدحن بزدليو غيرو እግዚአብሔር يدحن ስለዚህ ተህዝቢ ንኣምላኽ ከይፈለጠ ቅዱስ ሚካኤል ኣምላኽ ይብል ተዳሃልዩ ንሕና ይመሃርናዮ ንሕና ኢና ክንመህሮ ዘለና ማለት እቲ ብስም ቅዱሳኑ ዝግበር ግን ባዕሉ ኣብ ቃል እግዚአብሔር እቲ ንጻድቕ ብስም ጻድቕ ዝቅበል ብፍላይ ንሐዋርያት ደቀ መዛሙርተይ ብምዃንኩም ዝሑል ማይ ዘስተየ ዓስቡ ከም ዘይስእን ብሓቂ ይብለኩም ኣለኹ ስለዚ እቲ ዝወሃብ ብስም እግዚአብሔር ይዝወሃብ እቲ ዝወሃብ ብስም ቅዱሳን ይዝወሃብ እቲ ዝወሃብ ነቶም ናይ እግዚአብሔር ሰባት ይዝወሃብ እግዚአብሔር እውን ኣበይ ሪኢናካ ኣበይ ሰሚዕናካ ክብሎ ከለውስ ነቶም ምሳኻትኩም ዝነበሩ ዝገበርኩምሎም ንዓይ ገይርኩም ለይ ይዝብሎም እቲ ህዝብ ክፈልጥ ኣለዎ እቲ ምድሓን ናይ እግዚአብሔር ምዃኑ እግዚአብሔር ግን ብዘፈቀደ ሓዲሩ ኣይተጠቕመሉን እምበር ንበልዓም እኮ በታ ዝተሰቂልዋ ዝነበረ ኣድጊ ገይሩ እዩ ክገንሖ ጀሚሩ እግዚአብሔር ብዝተፈላለየ ገይሩ የድሕን እዩ
ስለዚህ ህዝቢ አምላኽ እንታይ እዩ መልአኽ እንታይ እዩ ነቢ እንታይ እዩ ሃዋርያ እንታይ እዩ ጻድቃን እንታይ እዩ ሰማዕት እንታይ እዩ ንኹሉ እቲ ዘዝግብኦ ሃብዎ ስለዚ በለ ብኸምዚ እንድሕር ብርዲት ከም ፈቃድ እግዚአብሔር ተባዒሉ ብስም ቅዱስ ንዝግበር ብስም ጻድቅ ንዝግበር ኩባያ ማይ ዝሑል ማይ ጣሳ ማይ ውንኹን ዓስቡ ከም ዘይስእን ኢሉ ጎይታ ኣብ ወንጌሉ ዘስፈሮ ስለዝኾነ بسم قدوس ميكائيل ወይ بسم ቅዱሳን መላእክት ወይ بسم ቅዱሳን ጻድቃን ምግባር ኃጢአት አይኮነን ግን ንመን ትገብሮ ትትገብሮ ዝኽሪ ንመን ትገብሮ ሓደ ዓብ ሕቶ እዩ ካልኣይካ መን እዩ ዝኽሪ ክገብር ዝግብኦ ካ ቤተክርስቲያን ኣቀሚጣቶላ ማለት ስለዚ ሰብ ዝኽሪ ክገብር ተኾይኑ ክንስሕ ኣለዎ ዝኽሪ ክገብር ተኾይኑ ኣብ ቅዱስ ቁርባን ክመጽእ ኣለዎ ከምኡ እንደዘይኮይኑ ነፍሱ ከይሃበ ንብረት ክህብ ተደልዩ ግን ቤተክርስቲያን ከምቲ ስርዓት ከምቲ ሕጊ ማለት ቀቡል ኣይኮነኒ ምክንያቱ ካብ ዘይተነስሑ ሰባት ሞባ ኣይተቀበል ዝብል ጽሑፍ በትግርኛ ተተርጊሙ ሃይማኖት ኣበው ኣብ መንጎ ኣብ ቅዳሴ ብድርገት ነንብቦ ዘለና ልክዕኮም ዝብል ናይ መምርሒ ናይ ቅዱስ ቤተክርስቲያን መሊሰያ ኸውን ታዝየብ ተስፋ ገብርት ህዝብና እንድሕር ዘይፈለጠ ኣብ መንጎ መልአኽን ኣምላኽን ዘሎ ፍልሊ እንድሕር ዘይፈለጡ ንዑ ከነፍልጦ ናህና ሓላፍነት እዩ ክነቀሕ ይግባአና ነዚ ፈሊጡ ንኣምላኽ ዝግባእ ንኣምላኽ ንመልአኽ ዝግባእ ንመልአኽ ንጻድቕ ዝግባእ ንጻድቕ ንድኻ ዝግባእ ንድኻ ንቤተ እግዚአብሔር ዝግባእ ንቤተ እግዚአብሔር ንስድርኡ ዝግባእ ንስድርኡ ክገብር ግን ንኹሉ ዝግብኦ ሃብዎ ኢልናይ ብኸምኡ ኾነ ተግብሮኻ እግዚአብሔር ይደግፈና ተመሊሱ ኸውን ተስፋ ገብር ቁርት ማለት ታሽሙ ሆይነ እታ ቁሩት ዘበለት ንሲ ኣብ ቤተክርስቲያንና ወይ እቲ ዝፈለጠ ንመን ከም ተምልኽ ልክዕ ግን መብዛሕትኡ ብኸምኡ ተረዲኡ ዘይኮነሲ ኣዴ ማርያም ናይ ኣዴ ማርያም እዩ ኢልካ ወይ ድማ ናይ ሚካኤል እዩ ሚካኤል ዝገበረለይ ሚካኤል እዩ ኢልካ እቲ ብልዕን መስተን ተገይሩ ዝግበርሲ እዚኣ ናይ ይቃወማ ምክንያቱ ሲ ሕጂ እንታይ መስለካ ኣዝየብ ሕጂ ንሕና ኣነ ይቃወሙ ኣነ ይድግፎ ዘይኮነስ ቃል እግዚአብሔር እንታይ ይብል ኢና ንብል ማለት እቲ ዝተባህለ ብዙሕ ጽሑፋት እዩ ዝበሃል ንባዕሎም እቲ ብዙሕ መጽሔታት ከይተረፈ ዝተዘርግሐ ኣብ ኣኽርያ ገብርኤል ዝበሃል ጣዖት ኣሎ ኣብ ጸጸራት ሚካኤል ዝበሃል ጣዖት ኣሎ ኣብ ማይተመናይ ኣብን ኣምረጋዊ ዝበሃል ጣዖት ኣሎ እዚ ዝተጻሕፈ ዝተዘርግሐ ዝብል ዘለኹ ማለት እዞም ሰባት እዚኣቶም ነቲ ቤተክርስቲያን ንምጽላምን ነትኡ ዘሎ ህዝቢ ንምዝራፍን ኢሎም ዝዝርግሕዎ መጽሔታት ገብርኤል ዝበሃል ጣዖት ኣሎ ድዩ ኣብ መጽሓፍ ቅዱስከ ኣብ ቅድሚ ኣምላኽ ዝቐውም መስፍን ኣምላኽ ምእንቲ ህዝብኻ እንዳተባሃለ ከሎ ከመይ ኢሎም እዮም ከምኡ ገይሮሞ ነቲ ናህና ሰዓቢ እዩ ዝብልዎ ካብ ቤተክርስቲያንና ዝወሰድዎ ከዓ ኣብቲ በዓል ኣብቲ ኣውደ ዓመት ተበሊዕኻ ነቲ ጣዖት ዝተገብረ እዩ ሓጢእካ ኣለኻ ከምኡ ገይሮም እዮም ተኣሽሙ ዝገብርዎ ማለት ስለዚ እንታይ ኢና ንብል ኣብ ነቲ ሓቀኛ ውሳኔ ምውሳን ምእንቲ ክጥዕመና መጽሓፍ ቅዱስ እንታይ እዩ ዝብል መጽሓፍ ቅዱስ ንጻድቕ ብስም ጻድቕ ዝህብ ዓስቡ ክረክብ ኢሉ ኣቐሚጥዎ ኣሎ እንታይ ማለት እዩ ብድሕሪኡ ቤተክርስቲያን እንታይ እያ ትብል ኣቦታት ቤተክርስቲያን እንታይ እዮም ዝብሉ ኣብ ዝሓለፈ ግዜ ኣቦታት ዝበሃሉ ዲያቆን ሓውና ሮቤል ተተኸታቲልናዮ ኣቦታት ትብሎም መለክዒታቶም እንታይ እዩ ኣብ ዝብል 4 ነጥቢ ቀሚጡ ነይሩ እምነቶም ቅኑዕ ዝኾነ ነቲ ዝኣምንሉ እምነት ብሂወት ዝነብርሉ ማለት ብግብሪ ዘተግብርዎ ኣብቲ ዘመንቲ ጥንታውነት ናይቲ ጥንታውነት ዘመነት ቀዳሞት ኣቦታት ዝበሃሉ ኣብቲ ዓመት ዝነበሩ በቤተክርስቲያን ቅቡላት ዝኾኑ በዘን 4 ነጥቢ ኣቦታት ቤተክርስቲያን ይበሃሉ ቸርች ፋዘርስ ዝበሃሉ ሲ ነዞም 4 ነገር መለክዒ ዘቐመጡ ኢሉ እቲ ቤተክርስቲያን ኣቐሚጥዎ ስለዚ እቲ ሓሳብ ነስፋሓዮ ኣነ ይቕበሎ ነፅጎ ዘይኮነስ መጽሓፍ ቅዱስ እንታይ ይብል ኣቦታት ቤተክርስቲያን ብዛዕባ ዘርእስቲ እንታይ ኢሎም ቤተክርስቲያን ብዛዕባ እንታይ ተኣምን እቲ ክኸውን ዘለዎ ቤተክርስቲያን ዘቐመጠቶ ጎረባብትኻ ይትፀውዕ ኢሉ ወንጌል ልክዕ እሱ እቲ መምርሒ ማለት ሰብ ኣብ ምትግባሩ ክጽገም ይኽእል ስለዚ መምዘሪና ክደግማኤ ቃል እግዚአብሔር መጽሐፍ ቅዱስ እንታይ ይብል ቅዱሳን ኣቦታት ቤተክርስቲያን ብዛዕባ ዝውሳኔ እዚ እንታይ ኢሎም ወሲኖም
መሰረት እምነት ናይታ ቤተክርስቲያን እንታይ ይብል በዝሪ ኢና ክንቀበሎ ወይ ክንነጽጎ ንኽእል ማለት ራይ አቦይ መርጌታ ምዛ ናይ አዜብ አቦና አበይ ቀሽ ወልደ ትንሳኤ ማእኸልና ኣለውኒ እሽተይ ክሕግዙን ክሓተመ ቅድሚ ብቐሺ ምዝራቦም ነቲ ሕቶ ካልኣይ ክሓትት ምስ አዜብ ኮይነ ማለት እዩ ኣነ ከም ተረድአትኒ ሕቶ ናይ አዜብ ዕለት 12 መኪናት ስዒታትካ ወይ ዕለት 12 ናብ ዝኾነ ዓዲ መገሻ ተሰሊጥካ ሚካኤል ይገይርለይ ዕለት 21 ዝኾነ ይኹን ወላ ፋስትጋ ትውዓል ዕለት 21 ወላ ትንሳኤ ውዓል ዕለት 21 ማርያም ያ ኣድሒናትኒ ዝብል ኣብቲ ባህልና ዝተለመደ ሽግር ኣሎ ነዚ ከመይ ጌርና ንፈትሖ ያ ትሕቶ ኮይና ተሰሚዓትኒ አዜብ ጽቡቅ ኣለኻ ወብ ከምዚ አባህልና ዘሎ ሽግር ጥራይ ዘይኮነ ንምሳሌ ብህይወተይ ክነግረኩም ኣነ ትሽዓተ ግዜ ኪዳነ ምህረት መዓልቲ ጥራይ ካብ ሞት ሓደጋ ወፅየ ማለት ትሽዓተ ግዜ እቲ ዓቕመይ ዝገብራ ንእሽተይ ፀበልካ ኣብታ መዓልቲ እያ ማለት ስለዚ ስለምንታይ እዩ ኣብዛ መዓልቲ እዚኣ ንትሽዓተ ግዜ ኣብ ተፈላለየ ዓመታት ስለምንታይ ከም ዝኾይኑ በጀካ ኣምላኽ ዝፈልጥ ነገር የለን ማለት ኣብታ ትሽዓተ ግዜ ካብ ሞት ተሓንኩላ ማለት 93 ኣብ መንጎ ኣብ ኣውቶቡስ እየ ተገልቢጠ ማለት እዩ ክንደይ ሰብ ነይቱ ክንደይ ሰብ ቆሲሉ ኣብ መቃብር ሓዲሩ ኣነ ንሓንቲ ሰበይትን ግን ኣብ ክዳና እውን ጣርደም ኣይነበረን ማለት ምስጢር ኣምላኽ ኣነ ክበፅሖ ኣይክእልን እየ 9 ግዜ ኣብዚ ምዃኑ ግን እግዚአብሔር ዕላማ ኣለዎ ስለምንታይ ኣብ ካልእ ግዜ ዘይኮነ ስለምንታይ ልክ ኣብታ ግዜ እቲኣ ኮይና ዕላማ እግዚአብሔር እዩ ስለዚ ኣብቲ ሕብረተሰብ ተፈጢሩ ዘሎ ሽግር ኢልና ዘይኮንና ክንሓልፎሲ ስለምንታይ እግዚአብሔር ነቲ ምድሓን ኣብቲ መዓልቲ ትገይርዎ ስለምንታይ እግዚአብሔር ዘየቀደሞ ስለምንታይ እግዚአብሔር ዘየድሓሮ እቲ ንውለደሉ ግዜ እኮ መደብ ኣምላኽ እዩ ናይ ሰብ መደብ ናይ ቦና ናይ ጤና ናይ ቦታናን መደብ ኣይኮነን እቲ ንውለደሉ እቲ ንህነፀሉ ግዜ ናይ እግዚአብሔር መደብ እዩ እቲ ኩሉ ዘጋጥመና ናይ እግዚአብሔር መደብ እዩ ስለዚ እንታይ እዩ እግዚአብሔር ዝምህረና ኣብቲ ግዜ እቲ ክንብል እምበር ከም ሓደ ሽግር ነገር ገና ክንገልፆ ምኑዕ ኣይኮነን ደጊምና ክንሪኦ ኣቦና ደቂቀሽ ወልደ ትንሳኤ ግዜ ክቦም እዮም ክሕግዙን أراي كما يمسيهم كما يوعيلكم كبرن مسجانا نعم لخيخون نزا حتى ناي حفتنا أزيب أبونا أبوي مرجتا بجوب ملي سوايو جن قرب لما أنا خوش خلا إتي بيت كريستيان تبلون إتي أبدج ويدما سب علال ززاربون فلينا كنريو خنكال علنا إتا بجكاي كالا أمالخت أيها اللوخة أنا كأن أملاخي تبل زيا أواقع عداقا تأتو أيكونتن كالا أيبلو سالسا يبلو أملاخنا نبينو كأن أملاخ زمسلو زي بلو سماين مدرن بؤوز تفترة أبو زلو كله زنبرة زلو نزل عالم دما زنبر إزي النات ملكة ولا بتوم قدسان نبلم زلنا بملأختي خن بكلهم نسزفت أرامين النات مسجنة زنبر أملاخ أيو ميكائيل جبريل أمالختيهم مريم أملاخ يا زبل انتليو زي نايسب زي مفلات كون خل بيت كريستيان جن كم أجرا أيت مهرنيا مريم عد أملاخيا تحت فتاري
ልዕሊ ኩሎም ፍጡራን ኢላ ቤተ ክርስቲያንና ዝግባኣት ህባ መላእኽቲ ድማ መላእኽ ማለት ልኡኽ ማለት እዩ ናይ መን ልኡኽ ናይ እግዚኣብሔር ልኡኽ እቶም መላእኽቲ እውን ብመን እዮም ተፈጢሮም ብእግዚኣብሔር እዮም ተፈጢሮም ኣነ ንኣብነት ሚካኤል መዓልቲ ክገይሽ ከለኹ ወይ ገብርኤል መዓልቲ ክገይሽ ከለኹ እግዚኣብሔር ኣምላኽ መልኣካ ልኢካ ካብ ሓደጋ ሓልወኒ መገዲ ሰላም ድማ ግበረለይ ክብሎ ንመን እየ ዝሓትት ዘለኹ ንእግዚኣብሔር እየ ዝሓትት ዘለኹ እቲ መልኣኽ ከናይ መን ልኡኽ እዩ ናይ እግዚኣብሔር ልኡኽ እዩ እቶም ሰለስተ መናእሰይ ካብ ሓዊ ምስ ደሓኑ ኣብቲ ትንቢት ዳንኤል ምዕራፍ 3 ፍቅዲ 28 ተዳሪኢና ናቡከደነፆር እንታይ ኢልዎም ናቡከደነፆር ከዓ እቲ ነቶም ባሮቱ መልኣኹ ሰዲዱ ዘናገፎም ኣምላኽ ስድራቅን ሚሳቅን ዓብደነጎን ይባረኽ ንሳቶም ኣብኡ ተወኪሎም ትእዛዝ ንጉስ ኣበዩ ብዘይና ኣምላኾም ንኻልእ ኣማልኽቲ ኣየምለኹን ከይሰግዱን ስጋኦም ወፈዩ ኢሉ መለሰ እቲ ነቶም ባሮቱ መልኣኹ ልኢኹ ዘናገፎም እቲ ዘናግፍ ዘሎ መን እዩ እግዚኣብሔር መልኣኹ ልኢኹ ከምቲ ኣቦና ዝበልዎ በዓል ጳውሎስ ብኢዶም ደይኮኑ ዳሃሲሶምሲ ብመእረሚኦም ብኽዳኖም ይፍውሱ ነይሮም ኣብቲ ክዳን ግን ትኽዳን ኣይኮነን ሓይሊ ኣብቲ ዝረአ ክዳን ሓይሊ መን እዩ ነይሩ ሓይሊ እግዚኣብሔር እዩ ነይሩ እሞ ንመላእኽቲ ኣምላኽ ኢልና ኣይነምልኽን ከምኡ ኢሉ ዘምልኽ እንድሕር ኣልዩ እውን ጌጋ እዩ መልኣካ ልኢካ ኣፍ ኣናብስቲ ዝዓፀኻ መልኣካ ልኢካ ካብ ነዳዲ ሓዊ ዘድሓንካዮም ንዓይ ድማ ካብ ነዳዲ ሓጢያት ወይ ድማ ካብ ኣፍ ሓጢያት መልኣካ ልኢካ ኣድሕነኒ ክንብሎ ግን ዋላ ፀገም ዘለዎ ኣይኮነን መጽሓፍ ቅዱሳዊ እዩ ናይ ቤተ ክርስቲያን ድማ ትምህርቲ እዩ እታ ንጻድቃን ክትብል ዝሓተተታ ሓፍትና ኣዝየብ ድማ ኣብ ምዕራፍ ማቴዎስ ምዕራፍ 10 ካብ ቁፅሪ 40 ጀሚርና ክሳብ ፍጻሜ እንተዳሪኢና ንዓኻትኩም ዝቕበል ንዓይ እዩ ዝቕበል እቲ ንዓይ ዝቕበል ድማ ነቲ ዝለኣኸኒ እዩ ዝቕበል ንነቢይ ብስም ነቢይ ዝቕበል ንዓስቢ ነቢይ ይረክብ ንጻድቕ ብስም ጻድቕ ዝቕበል ድማ ዓስቢ ጻድቕ ይረክብ ካብዞም ንኣሽቱ ንሓደ እኳ ብስም ወደ መዝሙር ጣሳ ዝሕልማይ ጥራይ ዘስተ ዓስቡ ከቶ ከም ዘይስእን ብሓቂ እብለኩም ኣለኹ መጀመርያ ብምንታይ ጀሚርዋ እቲ ንዓኻትኩም ዝቕበልሲ ንዓይ እዩ ዝቕበል ንክርስቶስ ሓቢእና ንክርስቶስ ኣቐሚጥና ንነቢይ ጥራሕ ንጻድቕ ጥራሕ ንወደ መዝሙር ጥራሕ ንብል ተኾይና ጌጋ እዩ ልዕሊ ኩሎም መን እዩ ዘሎ ክርስቶስ ኣሎ ሕጂ ኣብ ሮሚየ 8 ኣብ ሮሚየ ምዕራፍ 8 ቁፅሪ 30 እንተኸይድና ድማ ነቶም ቀደም ዝመደቦም ንዓታቶም ኣጽድቆም ነቶም ዝጸውዖም ንዓታቶም ኣጽድቆም ነቶም ዘጽድቆም ድማ ንዓታቶም ኣኽበሮም ሕጂ እግዚኣብሔር ዘየኽበሮም ንሕና ከነኽብሮም ኣይንኽእልን ኢና እግዚኣብሔር ዘኽበሮም ግና ከነኽብሮም ድማ ይግባአና ንምንታይ ንሕና ምእንቲ በረኸቶም ክንካፈል ግን እነ በረኸቶም ጥራሕ ክንካፈል ወይ ድማ ከነኽብሮም ጥራሕ ዘይኮነ ግን ንጻድቕ ክንዝክር ከለና ወይ ንነቢ ክንዝክር ከለና መጀመርያ ግን ግብሪ ነቢ ክንገብር እዩ ግብሪ ጻድቕ ድማ
كي كنجبر إيو أما أتي نعاخاتكم زقبل نعاي يقبل أتي نعاي زقبل دما نتزل آخني زقبل نصادق كنقبل ننبي كنقبل نودو مزمور كنقبل كلنا أو أمن الله كريستوس الله بزي كريستوس نقبله بزي كريستوس نخبره بزي كريستوس دما لعلنا بولا دما ولا حدا يلن أما نصادق زقبل عصب صادق حجنا زي مصحف قدوس قال خفالا خنقبلا قال خفالا دما خن أبيا أي نخلن إنا كاب كالي زمت أدي كونت نصادق زقبل عصب صادق قبل ننبي زقبل دما عصب نبي يركب وانجيل ماتيوس مراف 10 كاب قصري 4 كساب 4 كلتكن نجن نصادق عين ملخن ننبي عين ملخن نود مزمور دما عين ملخن إذا كلهم نبي يخون صادق يخون ود مزمور يخون نتنحنا نملخ أملاخيهم زملخون الساتهم نعتاتهم قن نخبرهم نتهم زخبرهم أصدق نتهم زصوعهم أصدقهم نتهم زصدقهم دما أخبرهم أما نصادق ننبي خنقبل كلناون صبو غيرو حونا دياقن زحلفه سولس مهير الناس لدنبره معقن اللهم تم نقبلهم وين سقلنا أسماتهم طعمنا لنا أيكونان نقبلهم مش مصحف قدوس أسني خائمة نتا وانجيل ماتيوس معراف 10 كاب قصر 4 زلان رأيا نصادق بسم صادق زقبل عصب صادق قبل نبي بسم نبي زقبل عصب نبي دما يركب نأخاتكم زقبل نعاي يقبل ما كم زيا يا تا نجر ملأكا لإكا أسنيني ملأكا لإكا دم حلوني كنبلو وبوليسكوا أسنيني كاب حدا بوتا يفرح بزخبابي صلاة اللون الكاكوا 911 تسويعها غزاي كبص حنا بوليس سدد اللي يزبال كداف ملأخ زيابير كن نتمل أخ بيني كنا نصوعه ملأك لإكا أما نتتلاقي خذ مسألة ملأخ دما كان خبرة دماني يجب عنا أيو كساعة معاسيخا نختما يروساليم سي زيت محرا إلو سلا يروساليم اتمل أخ أبتن بزكارياس معرف كل تدي أبونا يلمن كم زنبرون ينقرنا إمو توساخينتا نايبونا أبي مرجيتا كوس خلاي لقى تحطه كمتا نقول سب كمو حساب كله النخل تحطه صبغيو مغنياتو كم فلت أصل زلنا زحتت كيو حفتنا أزيب صبغ جيركي اتملس دما أبتمس حف قدس الله نتملسي تقبلنا دما بأخن كيد اتبع على كم تتبع له بزحنا جرال له عركي اللو لما تصوع عن نصبع تصوع كاللو حجي أبتبع علاج أجمع له نتهم صادق أنا تكون نبيات من خبار جنا እግዚአብሔር አኽቢርዎሚ መጽሐፍ ቅዱሳዊው ቤተ ክርስቲያንና ድማ በጋባብ ዝሰርዓቶ እሞ በሪሁ ክኸውን እቲ ነቲ ዝቐረበ ሕቶውን ተረዲእና ክኸውን ድማ ተስፋ ገብር ስለ ኩሉ እግዚአብሔር ምስጋና ይብፅሓዮ መድረኽ ናብ ኣቦና ኣቦይ መርጌታ ክገድፎ እየ ተቐኒየለይ هو حطوا لني دكتور امين ابونا بيكش ولدت نساق على هو يسمع لنا انا حتى لاتني هرا يسمع له اوكي ناتي حتى خاسي عبتا فقعت السرح زبعلو لكم ماني كم فقعت علم فقعت السرح على امبر فقعت السرح فقعت سقادو سقاد يا تبزلا فقعت سقايا اوكي ما انا خدت لاتني وين بعد مستاح حجخت هاي صنحتي بالسرح وينسي حدا غزي لو مبعاليو لو ميخستايل كاس اي سرحني نساخ ابعدنا كوم يبهالي ابزع عدس كمي غيرنا اندحر جبر كوينوسي قربتي كتبرهولنا اتي حدا غزي سي بعلات الله السرح لو مبعاليو اي تحصوزي حجت نجرس اتي خستايسين دا
ክትምዕብል ኣይትኽእልን ኢኻ መስለኒ ንማልባት ኣነጋገር ኣለኹም ክትገልፁ ለይዚኣሲ ወይ ከዓሲ ኣብዚ ኸ ከመይ ጌርና ክነብሎ ንኽእል ኣብ ዘለናዮ ግዜ ነዚ ከምዚ ዓይነት ናይ ኣምላኽ ስራሕ ስለ ዝኾነ እግዚአብሔር መስገን ቤተ ክርስቲያን ናብቲ ኣብ 1995 ዝተሓተመ ቃል ኣዋዲ ዝበሃል መምርሒ ናይ ቤተ ክርስቲያን ቶም በዓላት ወሲና ቀሚጣቶም ኣላ بحافشا ግን እቲ መዓልቲ እግዚአብሔር ዕለተ ሰንበት መዓልቲ እግዚአብሔር እዩ ስለዚ ትናያምልኾ ግዜ ሕጂ ምስቲ ዘሎ ኩነታት እንደዘይ ኮይኑ ኣብቲ ቤተ ክርስቲያን ዝኽፈተሉ ተሲኢና ገስጊስና እቲ ናያምልኾ ግዜና ክንፍጽም ኣምልኾ ግዜና ምስ ተወደአ ከዓ ንእሽተይ ዕሪፍና ዝሓመሙ ክንበጽሕ ዝሓዘኑ ከነጸናንዕ ዝደኸሙ ከነባራትዕ ዝሸገሮም ክንረድእ እቲ ዕለተ ሰንበት نخبر أملاك كنوع الله يتممرحي ناي قدس بيت خريستيان يتعالى سنبت بعال نبلا زلناسي أبكال ناي سقاوانينا كنوع الله أي فقدن إكزابير إزياء معالتي يايل يتقدمي نياملخو قزينا بسرع كم فقد إكزابير كنوع الله بيت إكزابير قداسي مستود خاني اشتياب قزا عريفنا خاات هم معالتيا نمنفساو نقر تراي كنون فيها كنك آلس مالت كابسوني كساب قدام أبصرحنا سلنوعل زحزنا انتلو كنصانا نعو زي صقمو زشغرو انتلو خنردو زتباسه انتلو كنعاركو امن فساوي هوت تراي كنوعلا بزعباتي بعالات بزيحو مسرح صقيمو زبل جن اقديما بيت كريستيان فتيحاتو سلازخونه اتي ممرح بيت كريستيان بنصرا قميتو ولو مالت تمليسات كون تسفا قبر ايش قالي هو تسمع لنا ربنا ثانك يو الراي استمتان كنقيرا نزيا እግዚአብሔር ንምንታይ በኹራት ደቂ ግብፂ ቀቲሉ ያትበ ነዚያ ኸ ምስታን ህምያ 10 35 36 ደላሲ ኩሉ በኹራት ናይ እግዚአብሔር ምዃኑ ፍረ ምድሪ ይኹን በኹራት ፍረ ናይ ኩሉ ዓይነት ኣግራብን በባዓይነቱና ቤት እግዚአብሔር ዝመጽእ እንስሳን በኽሪ ኣሓን ኣባጊዕን ዋላ ወዲ ሰቡን ናይ እግዚአብሔር ምዃኑ ይዝጋለ ስለዚህ ንምንታይ እዩ እግዚአብሔር በኹራት ደቂ ግብፂ ዝቀተሉ حتى تسمع الله ديانا صرتي يسمع الله زحتو هو سلمنتاي እግዚአብሔር በኹራት ናይ ግብፂ ቀቲሉ ኣትብል ተሓቶ እዚ መቕዘፍቲ እዚ መበል ክንደይ መቕዘፍቲ እዩ 10 እዩ ማለት 10 መቕዘፍቲ እዩ ንህዝበይ ከምልኹኒ ንህዝበይ ስደዶም ንሙሴን ንኣሮን ልኢኹ ንእስራኤል ኣይሰድድ እግዚአብሔር ኣይፈልጥ ምስ በለ ፈርዖን ኣብቲ ሃገር ሽግር ይወርድ ኩሉ ማያት ናብ ደም ይቕየር ፀዊዑ ንኣምላኽኩም ለምኑለይ ይብሎም ከይዶም መዓት ካውርድ ምሕረት ኣውርድ ኢሎም ንእግዚአብሔር ምስ ለመኑ እቲ መዓት ይወርድ ከይድኩም በሉ እቲ ዝበልካ ንመዓት ኣቑሪረ ኣለኹሞ ንህዝበይ ከምልኹንስ ንህዝበይ ስደዶም ኢልካ እግዚአብሔር እቲ መዓት ምስ ዛሬ ንእስራኤል ኣይሰድድ ኣምላኽ ኣይፈልጥ ይብል ከምኡ እንዳበለ እቲ እንተሪእናዮ ቃል እግዚአብሔር ከምኡ እንዳበለ ክኸይድ ከሎ ክሳብ 10 ግዜ በፂሑ ማለት ኣብ 10 ነዚ ህዝቢ እዚ እንደዘይ ሰዲድካዮ በኹሪ ዘበለ ኣብ ግብፂ በኹሪ እንስሳኹን በኽሩ ሰብ ክወቅዕ ኢሉ እግዚአብሔር ኣጠንቂቕዎ ፈርዖን ኣይሰምዕን ስለዚ በኹራት ግብፃውያን ተቐቲሎም በኹራት እስራኤላውያን ከዓ በቲ ደም ኣብቲ ልዳት ገዝኦም ዝገበርዎ ብደም ትገንሸል ድሒኖም እቲ ንዓና ንምልክት እምበር ንእግዚአብሔር ኾነ ነቶም ዝቐዝፉ ዝነበሩ መላእኽቲ
إذا ملكت زايد اليوم نعنا سلا زاد لي الناي سلازي اندحر نفسات كاب قبسي كوصو خوينهم بخورات كهرمو نيروهم مالت شعو يوم نفس وكفريساتاتهم الناقبرو كالي شجر كيتهم صلنا كيدو يلوم زسقوهم مالت أقوحتهم كترنفو كاي فقد لومن سلازي نفسات كابسيول كوصان تدا خوينهم كاني موت كقتلال موت زغتلكا كريستوس بموتي نموت قتيل وي بيت كريستيان موت زي يموت موت كما يسعر لموت موت كما يهيوم لموتان زي موت موت نموت من تقتل موت نموتان هيوت من تغهب موت سلازين دحر قبصاويان فرعون دك إسرائيل كوز وكفكر تداخينو بخورات كهر مغنياتو كالو كله تبسيوت شعت مغزفتي مبل عسرت حدا يستمت زغون زلو مالي اتيك عند مستيرو جن نفسات كابسيول كوز تداخينو موت قتلالو مصحف عداك دمسس قالو اتي نموت حيل موت حيزوز نبره صلاي مسوك دمسس قالو سلازي ازي كيتدمسسه نفسات كدحنو سلازي يكلو علامة እግዚአብሔር ازيتي نا እግዚአብሔር سراح مالت اب عبراويان 10 وكلته عبراويان كلته خب 14 جميرو بارسي بحق نزر ابراهام على علمبر نملاخت سيل علمنمو اتم ولود بدمن سغان كاب زحبرس مسبله بموت نتحيل موت ابيدو زحزم انت خسعر حموت بزولو زمانهم تتحيز نبرو خلاتهم حبرهم نمن بموتو نتحيل موت ابيدو زحزم موت انت خسعر نسون ديابلوسي سلازي ديابلوس كسعر ديابلوس كقتل بملكوتاو حيلو زي كونها بتسقاونتو بدمو امسكل كيتقتله نفسات كابسيول سلازي وصو اتعلامه እግዚአብሔር ازيو سلغالاتو እግዚአብሔር استمسገነ ይሁን تمليسو خون تسفا قبر شدوش دقيق ينتريفنانا زلوا جزينا ببونا كحلفه قال معدان غيرهم بصولت كعسولنا حبيب حراي حرايش حراي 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 ايش اللي تسمعنا انت اللي هاي عبيت قالوا حتاتي اوكي ناتي حتوسي انت دا تسكار كان بعال تفوينوسي مقدم لنا بعال كلوس نيت بفلا كانوا قدسان زخون بعالات بيترسان اسمه الله هذا بعال داس سبس كنا سحر وين ناموس أوانا بإيرترا هري أخر له بن سب تسكار قبل كروس أكن كنا سح كم زرنا ويزقنا جايز بالك نزنجرس زقرب بالعي نزنجر لا شو كم زعينة قرب ويجنا يبهل ناربات سافر دانينا زربا خون خيموس سلمن تاي نزبت ترساس بخميتري أو سلمن تاي كثم زين عند الدرجة مجمرة حتى تسكار سنتاي بعد جي زخري بينو تسكار بينو غيرنا كنريو صبغ نغاري اتي زغبر زخري انتايلنا زخونه مصوات كتب كلها زخونه اخلماي كتقرب زخونه نبيت እግዚአብሔር ንብረት ከተምስ ኮለኻ መጀመሪያ እቲ ዘምጽ ዘሎ ሰብ ዝተነሰሐ ኣብ ቅዱስ ቁርባን ዝበጽሐ ክኸውን ኣሎ ወይ ለማ ቦታትና ቀሚጦም እሱ ይተመምርሕ ናይ ቤተ ክርስቲያን يسرحلو خانيروم نمنتاي مسرحلو نتسب نمفنفان زي كونسي وي نتسب نمسغاغ زي كونس نتسب نام نسحا نخمس اب حاتيات نخينبريو نابنت اب سلسته سنه مصحف سنكسار مارታት بحال اب سرح عالم زنبرت
إتا ጥንታዊት ቤተክርስቲያን እንታይ ትገብር እቶም ፍሉጥ ሓጢያት ዘለዎም ፍሉጥ ዓመፅ ዝገብሩ ኣስማቶም ትሕዝ እቲ ዲያቆን ከኣቱ ቤተክርስቲያን ተመፅዮም ስኻይ ተፈቅደካን ስኺ ተፈቅደክን እንዳበለ ይኽልክሎም ማለት እቲ ብውሽጢ ኣምላኽ ጥራይ ዝፈልጦ ናብ ኣምላኽ ይምልከት እቲ ሰብ ዝፈልጦ ነገር ቤተክርስቲያን እዚ ግደፍ ኢላቶ ምምላስ ዝኣበየ እዚ ስራሕ እዚ ግደፍ እዩ ተባሂላ ምምላስ ዝኣበየ ማለት እዩ ቤተክርስቲያን ብኸምዚ ትሕዞ ስለዚ ማርታ ንቤተክርስቲያን ክትኣቱ ኢላ ምስ መፀት እቲ ዲያቆን ኖ ስኺ ክትኣቱ ኣይግባእክን እዩ እዚ መምርሒ ሂቦም ንለው ክትኣቱ ይግባእክን ኢሉ ምስ ከልከላ መን እዩ ዝኽልክለኒ ኢላ ብሓይሊ ክትኣቱ እቲ ካህን ከዓ መፅዩ ማለት እዩ ከመይ ጌር ክትኣቱ ዕግርግር ምስ ኮነ እቲ ኤጲስቆጶስ መፅዩ ማለት እዩ ህድእ ብዝበለ ንሶም ግን ስምዕን ዶ ማርታ ጓለይ እዚ ቤት እግዚኣብሔር ምዃኑ ትፈልጢ ኢኺ ቤት ቅድስና ቤት ንጽህና ምዃኑ እስኺ ከዓ ልዕልማን ንምሰብ ነታ ህይወትክ ትፈልጥያ ኢኺ ስለዚ ከምዚያ ዘለኽያ ኩለኺ ክትኣቱስ ንዓኽስ እንታይ ይመስለኪ ኢሎም እቲ ህድእ ኢሎም ፍርዲ ንዓኣ ምስ ሃብዋ እግዚኣብሔር ረድይዎ ሓደ ነገር ኣስተንቲና ነብሰይ ኢላ ማለት ኣብዚ ብጭቃን ብእምንን ዝተሰርሐ ገዛ እሞ ከዓ ሓለውቲ ከማይ ሓጣኣን ዝኾኑ እኳ ክትኣቱ ዘይከኣልክስ ኣብታ ሰማያዊት ኢየሩሳሌም ቀፅራ ሓዊ ዝኾነ ቅዱሳን መላእኽቲ ብዘንበልብል ሴፍ ዝሕልዋ ሰማያዊት ኢየሩሳሌም ዳ ብኸመይ ክትሰግሪ ኢኺ ኢላ ብዛዕባ ህይወታ ከተስተንትን እግዚኣብሔር ረድይዋ ሽዑ መፅያ ነቶም ኤጲስቆጶስ ድሕሪ ሕጂ ናብ ከምኡ ሓጢኣት ኣይምለስን እየ ንሎም መዓንቲ ጥራይ የእትውኒ ምስ በለቶም ኖ ገዛ ከይድኪ ነቲ ኩሉ ብሓጢኣት ዘጥረኽዮ ኣምፂኺ ኣብ ቅድመይ ዝበሓዋ እንዲ ድዮ እዚ ከይገበርኪ ግን ኣይእትወክን እየ ኢሎማ ማለት እግዚኣብሔር ረድይዋ ነዚ ኩሉ ኣምፂ ኣብ ቅድሚኦም ኣብ ሓዊ ምስ ኣንደደቶ ግን እዚ ሰይጣን ንነብስኺ ኣብ ሲኦል ከንድደሎ ኣኪብዎ ዝፀንዐ ሕጂ ግን በዚ ዝነደደ ንብረትኪ ሓጢኣትኪ ነዲዱ ኢሎም ኣነስቲሖም ኣብ መንፈሳዊ ህይወት እትዮማ ተሓራሜት ቅድስት ፍፅምቲ ኢሉ ቤተክርስቲያን ሓሙሽተ ማዕርግ ሂባታ ኣላ ከም ኣብነት ኮይና ስለዚ ነቲ ሰብ ኣብ ሓጢኣት እናሃለዎ እናቀባጠሩ እዛ ጓለይ ብርኽቲ ዝወደይ ብሩኽ እናበሉ ዝኸዱ ዘይኮኑስ እቲ ዝግባእ ነጊሮም ኣነስቲሖም ገሲፆም ናዚዞም ናብቲ መስመር ዘእትው እዮም ስለዚ ነቲ ሃይማኖት ኣበው ክንቅይሩ ኣይንኽእልን ኢና ኣብ ባይታ ምዕራይ ደለዎ ልክዕ ምዕራይ የድልዮ እቲ መምርሒ ግን ፍጹም ስለ ዝኾነ ዝኾነ ሰብ ናብ ቤት እግዚኣብሔር ዝመፅእ እግዚኣብሔር ገንዘብና ዘይኮነ ወርቅና ንብረትና ዘይኮነ እኽለማይና ዘይኮነ ዘድልዮ ህይወትና ስለ ዘድልዮ ዘይተነስሐ ሰብ ኣብ ቤት እግዚኣብሔር ምጽዋት ክቐርብ ዝኾነ እኽለማይ ክቐርብ ይኹን ዝኾነ ዓይነት ክህብ ቤተክርስቲያን ኣይፈቐደትን መምርሒ ቤተክርስቲያን ንሱ እዩ ብኸመይ ትግበር ግን ንዓይን ንዓኻትኩምን ይምልከት ማለት እዩ መሊሰያ ኸውን ተስፋ ገብር وكان تسمع امين الله نقل هيوت يسمع لنا الراي ربنا جزينا اخي لله اتي ارستي بزح ነገር ዘልዕል አርእስቲ ንሎሚ ብምክንያት እዚ በዓል ኣብ ክንዲ ኣብ ሓንቲ በዓላ ተወኪርናስ ኣብ ሓፈሻዊ ትበዓዕላ ከም መእተው ኾነና ዘልዓልናዩ ግዜ ረኺብና ብሰፊሕ ከነልዕ ኣብ ሓደ ቁም ነገር ከነብፅሖ ናይ እግዚኣብሔር ቅዱስ ፍቓድ ይኹነልና ሕጂ ኣቦና ኣበይ ቀሺ ወልደ ትንሳኤ ብጸሎት ክዓጽውልና እዮም الراي كلنا حنساب نسألت حف نبل سلخلو جابير أملاخنا مسقانا يبصحيو زمهارنا أبونا أبي مرقيتا قال هوات يسمع لنا عدمان تعناني هبلنا نحن عدما سمعنا كند حادث سلاسة سسامي تسناي كمفري جابير حقزنا زي أتينا يو زلنا عمد دما منفسنا حدثنا هواتنا እንፈቅደሉ መገድና ለዊጥና መገዲ እግዚአብሔር እንሕዘሉ ዓመት ይግበረልና እዛ ዓመት ክጥቀመልና ዘይኮነ ንሕና ነዚ ዓመት ክንጥቀመሉ ግዜ ክጥቀመልና ዘይኮነ ንሕና ድማ ነቲ ግዜ ክንጥቀመሉ እግዚአብሔር ይሐግዘና ናይ ሰላም ዓመት ይግበረልና ኢና እንብል ናይ ሰላም ዓመት ዝገብሮ ግን መን እንተዳኢልና ኣነ ንስኻትኩም ኢና
دليت سلامسي ولد أملاك بهالي أمه بصانيهم نحنا تما بعلم ننبر سلام تدعدلنا علم تيالا مالتيو سلام الله تزمن وين سلام الله مالتي مو نحنا نسلام ندليلو نحنا نصدق ندليلو نحنا دما أب حق أنا እግዚአብሔር ነዓና ይሐግዘና በስመ አብ ወወልድ ወመንፈስ ቅዱስ አሐደ አምላክ አሜን። ቅዱስ እግዚአብሔር አምላክና ስለዚህ ዝሃብካና ሰዓትን ጊዜን ነመስግነካ ነቲ ዝሃብካና ሰዓትን ጊዜን ድማ ኣብቲ ቅዱስ ቦታኻ ተረኺብና ቅዱስ ቃልካ ክንመሃርውን ነዚ መኣዲ ህይወት እዚ ዝኸፈትካልና ንስኻ እሞ ክብርን ምስጋናን ንዓኻ ይኹን። ሰማዕቲ ጥራሕ ዘይኮንና ስታይ ደኣ ሰሚዕና ተግበርቲ ሰሚዕና ስተውዓልቲ ሰሚዕና ድማ ኣብ ግብሪ ኣውዓልቲ ክንከውን እስኻ ሓግዘና። ብዙሕ ዓመት ሰሚዕና ኢና እዚ ዓመት እዚ ግና ንምስማዕ ጥራሕ ዘይኮነስ ነቲ ሰማዕናዮ ኣብ ተግባር ንኸነውዕሎ ብኸምኡ ንጥቀመሉ ነዚ ዓመት እዚ እስኻ ሓግዘና بمنفس يعبينا قدس እግዚአብሔር أملاخنا بذا حدش عمد دما نزي عمي أب علمنا زأتو حمام بذا حدش عمد كاب علم كتل عللنا كاب علم كنت تقلنا محرت كاغا توردلنا دما نلمنا كالونا كاب قدس يوحنس مطمق برخات رديئت كفلنا بعال قدس يوحنس كنبل كلنا يوحنس تسيفلو يوحنس سمعتنا تقبل الليو كنبل كلنا سلامنتاي سمعت غينو سلامنتاي تسيف لنا نتمخنيات ما سيفو فليتنا نحنا دما اتنسو توقعزو قعزو اتنسو زحاز حقي حجنا كسعموت انتخوناون ومنات كوينا خنركب اسخا ردعنا ناي زماننا يوحنس مطمق كون كنكا زغبط خنقنا زبرخا ميدا خنقبر زغودغود دما زعمقو خنملئ اسخا حيل هبنا سلاماويت معلتو علكنا اخانا مسكنكا سلاماويت ليت دما يحضرنا أبيتكا تأكيبنا نعاخان نمسكنلو نعاخان نملخلو أبيتكا مسئنا دما أبكند أبب بيتنا أبز قدس وتا تأكيبنا قال كان نمهرلو جزيا دما يحصر لنا نعاخا كله بإيدكا يجزيابير أملاخنا أجوان قال كاي وحدنان نزم الرخو بزهان زغفت قالنا نمسكنكا جين كاب معدو بأكالا بيتكا خنركب دما اتزحاشا إمو زحيش دما سخات فلتقلنا أغمو ناباخانا حد قول لنا بناي دينا قدس رنقل مريم أمالا دنات بناي ملاختي ترادا النت بناي نبياتنا هورياتنا صادقان سمايتاتنا صلوت يتفلينا كم تنا هوريات زمهر كايوم أب سماياتنا برابونا اندابلنا نسوعا لنا سمكاي قدس من سخات امتا بعد كام تاب سمايكم دما مدري يخون نعلات انجرانا لما هبنا احنا نزبدلنا بدلهم كم زحدقنا لهم بدلنا أوسنا دقلنا كفادنا نمبر فتنا يتتونا منقسن حيلن كبر نزل على امنات كايما امين وقزت يا مريم بنا قدس جبريل ملاك سلامتا سلام لك لخو حلنا خي دنقليخي سقاخو دنقليخي ادي زابير صوات قويتا سراويت سلام لك لخو سخي كاب انس برختيخي فركر سخوم برخيو وملت تصقا زابير مساخيو وفستي دس بالكي حتياتنا خسر يلنا نفتو ودخي يسوس كريستوس مانتانا محرت لمن لنا امين يفتح ويسري اكزينو املاكن مدان يسوس كريستوس كان كان سريات يدم ساسي ابسا ولدو دبر كسات ابراهيم انتم ابي كان توي دياقونات دوان سايرو غصانات ببسمكم كونو فتانون صحنا يرس ينرس كلوان سمات زيو مهارن كريستوس بل 10 تخلته زيو مهارن نكسوس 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 زيو مهارن نكسوس
بزحلفة محرنا بزمصد محلونا بأفون منفس قدس وأنت اجزتنا مريم مهرنا كرسس مال 10 تخلته راي كبرن مسجانان نعم لاخي خن رحوس بعل قدس يوحنس رحوس حدش عمت قبرلنا برخليتي قبرلنا سلا كل እግዚአብሔር مسجانا يبصحيو تغني لنا امين حبيرو غنينا عليه ودس معنا امين. Happy New Year, everybody. Happy New Year, everyone. Happy وتسمعنا. علي وتسمعنا بنا. Amen, amen. برلنا. everybody. Thank you, the same to you. عمد فقري عمد سلام عمد أبو غش يراهم لو ما أنت أبو غش تسلم لحن يوم لحنيم عب سراح سلازغون يوم لحنيم صبغ الله رزقنا بس نجمر كلنا لو يلوم روح سعود عمت اليوم سعود عمتنا كلكم سلام بلولنا امين حنا እግዚአብሔር አምላክ ይክበር ይመስገን آمين. بغيسي أبنا بغيش ولد نساء مس حدش عمت حدش لبي أدينا إلهم يزني مع الاستقبال حدش لبي حدش منفس